ነፍሰይ ትፈትወካ፣ ንመጓሴኻ ኣበይ ተውዕለን፣ ቀትርስ ኣበይ ትዕርፈን ኣሎኻ? እስከ ንገረኒ ኢላ እታ ፍትውቲ። እግዚኣብሔር ይመስገን። ኣታ ነፍሰይ ትፈትወካ፣ ንመጓሴኻስ ኣበይ ተውዕለን፣ ቀትርኸ ኣበይ ተዕርፈን ኣለኻ? እስከ ንገረኒ። እዚ እሳ ትሓቶ ዘላ ሕቶ እዩ። እግዚኣብሔር ይመስገን። ኣምላኽ እንተሓቲትናዮ፣ ምስ እግዚኣብሔር ተተዘራሪብና፣ ኣምላኽ ሰምዓና እዩ። ኣምላኽ ይመስገን። ይምልስ ከኣ። እስከ እዚ ተሓሳስባ እዚ፣ እዚ ርድኢት እዚ ሒዝና እስከ እግዚኣብሔር ይመስገን። ካብ ኣምላኽ ንደልዮ ነገር እንታይ እዩ በዚ መዓልቲ እዚ? ኣብ ቅድሚ እግዚኣብሔር ክኾነልና ንደልዮ ዘለና ነገር እንታይ እዩ? መንፈሳውን ስጋውን ነገራት ካብ እግዚኣብሔር ክንቅበሎ ንደሊ ዘለና ነገር እንታይ እዩ? ኣበይ ኢኻ ዘለኻ? ነገረይ እንታይ እዩ? እዚ ደኣ ከመይ ክኸውን እዩ? እግዚኣብሔር ይፈቱ እዩ። እግዚኣብሔር ይመስገን። ንእግዚኣብሔር ክንሓቶ ይግብኣናን እግዚኣብሔር ድማ ዝጽበዮ ነገርን እዩ። ምኽንያቱ እግዚኣብሔር ይርኢ፣ ይሰምዕ፣ ይምልስ ከኣ ስለ ዝኾነ እግዚኣብሔር ይመስገን። እስከ እዚ ርድኢት እዚ ሒዝና ኣብ ቅድሚ እግዚኣብሔር፣ ንእግዚኣብሔር በዚ ሰዓት እዚ፣ እዚ ናይ ኩልና ዝኾነ ጸሎት እዩ። እግዚኣብሔር ይመስገን። እግዚኣብሔር ክርከበልና፣ ንእግዚኣብሔር ክንሓቶ ኢና። ኣምላኽ ይመስገን። ናይ ግልና ነገር እንተልዩና ድማ እግዚኣብሔር ይርኢ እዩ። እግዚኣብሔር ይመስገን። ንኣጋር ኣብ ምድረ በዳ ዝረኣየ ኣምላኽ፣ ኣብቲ ዝጸምኣቶ ዝተወደአ ዝረኣየ ኣምላኽ፣ ሰዓት እዚ እውን ይርእየና እዩ። እግዚኣብሔር ይመስገን። ኣምላኽ ኣጋር ኣይመተን፣ ኣይተለወጠን፣ ኣይጠፍአን ድማ ህያው እዩ። እግዚኣብሔር ይመስገን። እስከ እዚ ርድኢት እዚ ብእምሮና ንእቱ። ኣምላኽ ይመስገን። በዚ ሰዓት እዚ ኣበይ ኣለኻ እግዚኣብሔር? እግዚኣብሔር መንፈስካ የድልየና ኣሎ ክንብሎ ከለና ሰሚዑ እግዚኣብሔር ይመስገን። እስከ እዚ እናሓሰብና ኣብ ቅድሚ እግዚኣብሔር ንቕረብ። እስከ ኣተሓሳስባና ብምሉእ እግዚኣብሔር ይረሶ። እግዚኣብሔር ይመስገን። ነገራትና ኩሉ ንግደፎ። ዝሓለፍናዮ፣ ዝመጻናዮ፣ ዝኸውን ዘሎ ነገራት ኩሉ ንረስዓዮ። ኣብ ቅድሚ እግዚኣብሔር ከም ዘለና እናሓሰብና ግን እስከ ንእግዚኣብሔር ንዘራረቦ። እግዚኣብሔር ይመስገን። እዛ ፍትውቲ ከምኡ እያ ገይራ ትዘራረቦ እያ ዘላ። ኣበይ ደኣ ኢኻ ዘለኻ? ኣበይ ኢኻ ተውዕለን? ኣነ ድማ ኣብኡ ክውዕል ይደሊ ኣለኹ። እግዚኣብሔር ይመስገን። እስከ እዚ ነገር እዚ እናሓሰብና ንእግዚኣብሔር ነመስግኖ። ሃሌሉያ። ሃሌሉያ። ብምሕረትካ እናተገረምኩ፣ ብምሕረትካ እናተገረምኩ፣ ብምሕረትካ እናተገረምኩ፣ ኣብ መቕደስካ ሎሚ እውን ኣቱ። ብምሕረትካ እናተደነቅኩ፣ ብምሕረትካ እናተደነቅኩ፣ ብምሕረትካ እናተደነቅኩ፣ ኣብ መቕደስካ ሕጂ እውን ኣቱ። ብምሕረትካ እናተደነቅኩ፣ ብምሕረትካ እናተደነቅኩ፣ ብምሕረትካ እናተደነቅኩ፣ ኣብ መቕደስካ ሎሚ እውን ኣቱ። ይብዛሕ፣ ይብዛሓልካ ኣምልኾይ፣ ይብዛሕ፣ ይብዛሓልካ ኣምልኾይ፣ ይብዛሕ፣ ይብዛሓልካ ኣምልኾይ፣ ይብዛሕ፣ ይብዛሓልካ ኣምልኾይ። ይብዛሕ፣ ይብዛሓልካ ኣምልኾይ፣ ይብዛሕ፣ ይብዛሓልካ ኣምልኾይ፣ ይብዛሕ፣ ይብዛሓልካ ኣምልኾይ፣ ይብዛሕ፣ ይብዛሓልካ ኣምልኾይ። ብምሕረትካ እናተደነቅኩ፣ ብምሕረትካ እናተደነቅኩ፣ ብምሕረትካ እናተደነቅኩ፣ ኣብ መቕደስካ ሎሚ እውን ይኣቱ። ብምሕረትካ እናተደነቅኩ፣ ብምሕረትካ እናተደነቅኩ፣ መቕደስ ካምልኾይ ይዕረግ፣ ናብ መቕደስ ካምልኾይ ይዕረግ፣ ናብ መቕደስ ካምልኾይ ይዕረግ፣ ናብ መቕደስ ካምልኾይ። እግዚኣብሔር፣ እግዚኣብሔር መሓርን ጸጋውን በዓል ዓቢ ሳህሊ። እግዚኣብሔር፣ እግዚኣብሔር መሓርን ጸጋውን ንከይተጣዓሲ። እግዚኣብሔር፣ እግዚኣብሔር መሓርን ጸጋውን በዓል ዓቢ ሳህሊ። ኩሉ ግዜ ትርሕርሕ፣ ኩሉ ግዜ ትድንግጽ፣ መታን ኩሉ ክፈርሃካ፣ ይቕሬታ ኣሎ ምሳኻ። ኩሉ ግዜ ትርሕርሕ፣ ኩሉ ግዜ ትድንግጽ፣ መታን ኩሉ ክፈርሃካስ፣ ይቕሬታ ኣሎ ምሳኻ። ኩሉ ግዜ ትርሕርሕ፣ ኩሉ ግዜ ትድንግጽ፣ መታን ኩሉ ክፈርሃካ፣ ይቕሬታ ኣሎ ምሳኻ። ብምሕረትካ እናተገረምኩ፣ ብምሕረትካ እናተገረምኩ፣ ብምሕረትካ እናተገረምኩ፣ ኣብ መቕደስካ ሎሚ እውን ይኣቱ። ብምሕረትካ እናተደነቅኩ፣ ብምሕረትካ እናተደነቅኩ፣ ብምሕረትካ እናተደነቅኩ፣ ኣብ መቕደስካ ሕጂ እውን ይኣቱ። ሃሌሉያ። ኣብ መቕደስካ ሕጂ እውን ይኣቱ። ኣብ መቕደስካ ሕጂ እውን ይኣቱ። ካብ መረጽካኒ ዕጣን ክዓጥን፣ መቕደስካ ኣትየ ተመስገን ክብል። እዚ ካብ ኮነ ጻውዒት ናተይ፣ ከኽብረካየ ምሉእ ዘመነይ። ካብ መረጽካኒ ዕጣን ክዓጥን፣ መቕደስካ ኣትየስ ተመስገን ክብል። እዚ ካብ ኮነ ጻውዒት ናተይ፣ ከኽብረካየ ምሉእ ዘመነይ። ካብ መረጽካኒ ዕጣን ክዓጥን፣ መቕደስካ ኣትየ ተመስገን ክብል። እዚ ካብ ኮነ ጻውዒት ናተይ፣ ከድንቐካየ ምሉእ ዘመነይ። እዚ ካብ ኮነ ጻውዒት ናተይ፣ ከድንቐካየ ምሉእ ዘመነይ። እዚ ካብ ኮነ ጻውዒት ናተይ፣ ከምልኸካየ ምሉእ ዘመነይ። እዚ ካብ ኮነ ጻውዒት ናተይ፣ ከድንቐካየ ምሉእ ዘመነይ። እዚ ካብ ኮነ ጻውዒት ናተይ፣ ከኽብረካየ ኣለኹ ተሰማሚዑኒ፣ እስኻ ክትነግሰኒ ኣነ ግዝኣካ፣ ምውዓለይ ክኾነለይ ኣብ ትሕቲ እግርኻ፣ እስኻ ክትመልከኒ ኣነ ግዝኣካ፣ ምውዓለይ ክኾነለይ ኣብ ትሕቲ እግርኻ። ንጉሰይ ዘላለም ንገሰኒ፣ ንገሰኒ፣ ንገሰኒ። ፈትየ ኣለኹ ተሰማሚዑኒ፣ እስኻ ክትመልከኒ ኣነ ግዝኣካ፣ ምውዓለይ ክኾነለይ ኣብ ትሕቲ እግርኻ፣ እስኻ ክትገዝኣኒ ኣነ ግዝኣካ፣ ምውዓለይ ክኾነለይ ኣብ ትሕቲ እግርኻ። ካብ መረጽካኒ ዕጣን ክዓጥን፣ መቕደስካ ኣትየስ ተመስገን ክብል፣ እዚ ካብ ኮነ ጻውዒት ናተይ፣ ከድንቐካ እየ ምሉእ ዘመነይ። እዚ ካብ ኮነ ጻውዒት ናተይ፣ ከኽብረካ እየ ምሉእ ዘመነይ። ንጉሰይ ዘላለም ንገሰኒ፣ ንገሰኒ፣ ንገሰኒ። ፈትየ ኣለኹ ተሰማሚዑኒ፣ እስኻ ክትገዝኣኒ ኣነ ግዝኣካ፣ ምውዓለይ ክኾነለይ ኣብ ትሕቲ እግርኻ፣ እስኻ ክትመልከኒ ኣነ ግዝኣልካ፣ ምውዓለይ ክኾነለይ ኣብ ትሕቲ እግርኻ፣ እስኻ ክትመልከኒ ኣነ ግዝኣካ፣ ምውዓለይ ክኾነለይ ኣብ ትሕቲ እግርኻ፣ እስኻ ክትመልከኒ ኣነ ግዝኣካ፣ ምውዓለይ ክኾነለይ ኣብ ትሕቲ እግርኻ። ነፍሴ ወደደች ወዴት ትገኛለህ? ስፍራውን አሳየኝ የት ታሰማራለህ? ነፍሴ ወደደች ወዴት ትገኛለህ? ስፍራውን አሳየኝ የት ታሰማራለህ? ነፍሴ ወደደች የት ትገኛለህ? ስፍራውን አሳየኝ የት ታሰማራለህ? ንጉሰይ ዘላለም ንገሰኒ፣ ንገሰኒ፣ ንገሰኒ። ፈትየ ኣለኹ ተሰማሚዑኒ፣ እስኻ ክትገዝኣኒ ኣነ ግዝኣካ፣ ምውዓለይ ክኾነለይ ኣብ ትሕቲ እግርኻ፣ እስኻ ክትመልከኒ ኣነ ግዝኣካ፣ ምውዓለይ ክኾነለይ ኣብ ትሕቲ እግርኻ፣ እስኻ ክትገዝኣኒ ኣነ ግዝኣካ፣ ምውዓለይ ክኾነለይ ኣብ ትሕቲ እግርኻ። ብምሕረትካ እናተገረምኩ፣ ብምሕረትካ እናተገረምኩ፣ ብምሕረትካ እናተገረምኩ፣ ኣብ መቕደስካ ሕጂ እውን ይኣቱ። ብምሕረትካ እናተገረምኩ፣ ብምሕረትካ እናተገረምኩ፣ ብምሕረትካ እናተገረምኩ፣ ኣብ መቕደስካ ሕጂ እውን ይኣቱ። እግዚኣብሔር፣ እግዚኣብሔር መሓርን ጸጋውን በዓል ዓቢ ሳህሊ። እግዚኣብሔር፣ እግዚኣብሔር ንኹራ ደንጓይ ንእከይ ተጣዓሲ። እግዚኣብሔር፣ እግዚኣብሔር መሓርን ጸጋውን በዓል ዓቢ ሳህሊ። እግዚኣብሔር፣ እግዚኣብሔር። ንኹራ ደንጓይ ንእከይ ተጣዓስ። ኩሉ ግዜ ትርሕርሕ፣ ኩሉ ግዜ ትድንግጽ፣ መታን ኩሉ ክፈርሓካ፣ ይቕረታ ኣሎ ምሳኻ። ኩሉ ግዜ ትርሕርሕ፣ ኩሉ ግዜ ትድንግጽ፣ መታን ኩሉ ክፈርሓካስ፣ ይቕረታ ኣሎ ምሳኻ። ሃሌሉያ፣ ሃሌሉያ። በዓል ዓበ ምሕረት እግዚኣብሔር ክብሪ ንበካ ኣሎና። ንኩሉ ግዜ ትድንግጽ እግዚኣብሔር ክብሪ ንበካ ኣሎና። ሃሌሉያ። እቲ ኩሉ ዝኽእል ከሎ ምሳይ፣ እቲ ኩሉ ዝኽእል ከሎ ምሳይ፣ እቲ ኩሉ ዝኽእል ከሎ ምሳይ፣ እንታይ የፍርሓኒ ነብሰይ፣ እንታይ የስግኣኒ ነብሰይ፣ እንታይ የስግኣኒ ነብሰይ፣ እንታይ የስግኣኒ ነብሰይ፣ እቲ ኩሉ ዝኽእል ከሎ ምሳይ፣ እቲ ኩሉ ዝኽእል ከሎ ምሳይ፣ እቲ ኩሉ ዝኽእል ከሎ ምሳይ፣ እንታይ የስግኣኒ ነብሰይ፣ እንታይ የስግኣኒ ነብሰይ፣ እንታይ የፍርሓኒ ነብሰይ፣ እንታይ የፍርሓኒ ነብሰይ፣ እቲ ኩሉ ዝኽእል ከሎ ምሳይ፣ እቲ ኩሉ ዝኽእል ከሎ ምሳይ፣ እቲ ኩሉ ዝኽእል ከሎ ምሳይ፣ እንታይ የፍርሓኒ ነብሰይ፣ እንታይ የስግኣኒ ነብሰይ፣ እንታይ የፍርሓኒ ነብሰይ፣ እንታይ የስግኣኒ ነብሰይ፣ እቲ ኩሉ ዝኽእል ከሎ ምሳይ፣ እቲ ኩሉ ዝኽእል ከሎ ምሳይ፣ እቲ ኩሉ ዝኽእል ከሎ ምሳይ፣ እንታይ የስግኣኒ ነብሰይ፣ እንታይ የስግኣኒ ነብሰይ፣ እንታይ የፍርሓኒ ነብሰይ፣ እንታይ የፍርሓኒ ነብሰይ። ቀቅድመይ ሓሊፉ፣ መንገደይ መድሚዱ፣ ስርሐይ ሰሪሕዎ፣ ብዘገርም ግብሩ ንዕኡ ኩሉ ቀሊል የለን ዝእግሞ፣ ድላዩ ከይገብር ከልካሊ መን ኣሎ? ይኽእል እዩ ንሱ ከመይ ከም ዝገብሮ፣ ኣይጭነቐሉን እየ ኩሉ ኢዱ እዩ ዘሎ። ይኽእል እዩ ንሱ ከመይ ከም ዝገብሮ፣ ኣይጭነቐሉን እየ ኩሉ ኢዱ እዩ ዘሎ። ቀቅድመይ ሓሊፉ መንገደይ መድሚዱ፣ ስርሐይ ሰሪሕዎ ብዘገርም እዩ ንዕኡ ኩሉ ቀሊል የለን ዝእግሞ፣ ድላዩ ከይገብር ከልካሊ መን ኣሎ? ይኽእል እዩ ንሱ ከመይ ከም ዝገብሮ፣ ኣይጭነቐሉን እየ ኩሉ ኢዱ እዩ ዘሎ። ፈለጥኩ እኳ ንኽኣልነቱ ክዝምር ግና ብማንም ዘይቅደም እቲ ናይ ግዜ ጎይታ ሓልዮተይ ንዑ ሂበ ጥግበ ብምስጋና ከመይ ከም ዝገብሮ ተዘይፈለጥኩ እኳ ብማንም ዘይቅደም እቲ ናይ ግዜ ጎይታ ብማንም ዘይቅደም እቲ ናይ ግዜ ጎይታ ሓልዮተይ ንዑ ሂበ ጥግበ ብምስጋና ይኽእል እዩ ንሱ ከመይ ከም ዝገብሮ ኣይጭነቐሉን እየ ኩሉ ቢዱ እዩ ዘሎ ይኽእል እዩ ንሱ ከመይ ከም ዝገብሮ ኣይጭነቐሉን እየ ኩሉ ቢዱ እዩ ዘሎ ይኽእል እዩ ንሱ ከመይ ከም ዝገብሮ ኣይጭነቐሉን እየ ኩሉ ቢዱ እዩ ዘሎ ኩሉ ቢዱ ኩሉ ቢዱ እዩ ዘሎ ኩሉ ቢዱ ኩሉ ቢዱ እዩ ዘሎ ኩሉ ቢዱ ኩሉ ቢዱ እዩ ዘሎ ንእግዚኣብሔር እንታይ ይሰኣኖ ኩሉ ቢዱ ኩሉ ቢዱ እዩ ዘሎ ኩሉ ቢዱ ኩሉ ቢዱ እዩ ዘሎ ኩሉ ቢዱ ኩሉ ቢዱ እዩ ዘሎ ንእግዚኣብሔር እንታይ ይሰኣኖ። መንገዲ ኣለዎ መንገዲ ኣለዎ መንገዲ ኣለዎ ኣብ ማእከል ባሕሪ መንገዲ ኣለዎ ኣብ ልዕሊ ማያት መንገዲ ኣለዎ ኣብ ተዓጽወ ማዕጾ መንገዲ ኣለዎ ኣብ ተሸጎረ መንገዲ ኣለዎ ኣብ ማእከል ባሕሪ መንገዲ ኣለዎ ኣብ ልዕሊ ማያት መንገዲ ኣለዎ ኣብ ተዓጽወ ማዕጾ መንገዲ ኣለዎ ኣብ ተሸጎረ መንገዲ ኣለዎ ኣብ ልዕሊ ማያት መንገዲ ኣለዎ ኣብ ማእከል ባሕሪ መንገዲ ኣለዎ ኣብ ተዓጽወ ማዕጾ መንገዲ ኣለዎ ኣብ ተሸጎረ መንገዲ ኣለዎ ይኽእል እዩ ንሱ ከመይ ከም ዝገብሮ ኣይጭነቐሉን እየ ኩሉ ቢዱ እዩ ዘሎ ይኽእል እዩ ንሱ ከመይ ከም ዝገብሮ ኣይጭነቐሉን እየ ኩሉ ቢዱ እዩ ዘሎ ኩሉ ቢዱ ኩሉ ቢዱ እዩ ዘሎ ኩሉ ቢዱ ኩሉ ቢዱ እዩ ዘሎ ኩሉ ቢዱ ኩሉ ቢዱ እዩ ዘሎ ንእግዚኣብሔር እንታይ ይሰኣኖ ኩሉ ቢዱ ኩሉ ቢዱ እዩ ዘሎ ኩሉ ቢዱ ኩሉ ቢዱ እዩ ዘሎ ኩሉ ቢዱ ኩሉ ቢዱ እዩ ዘሎ ንእግዚኣብሔር እንታይ ይሰኣኖ። ኩሉ ቢዱ ኩሉ ቢዱ እዩ ዘሎ ኩሉ ቢዱ ኩሉ ቢዱ እዩ ዘሎ ኩሉ ቢዱ ኩሉ ቢዱ እዩ ዘሎ ንእግዚኣብሔር እንታይ ይሰኣኖ ብማንም ዘይቅደም እቲ ናይ ግዜ ጎይታ ሓልዮተይ ንዑ ሂበ ጥበብ ምስጋና ከመይ ከም ዝገብሮ ተዘይፈለጥኩ እኳ። ምኽንያት ኢኻ ተፍቅር። ስለዚ ብለካ ዓርኪ ልቢ፣ ስለዚ ብለካ ፍቕር በይነይ፣ ስለዚ ብለካ ፈውሲ ልቢ፣ ስለዚ ብለካ ፈታውየ። ዓርኪ ልበይ ኢኻ ኢየሱሰይ፣ ዓርኪ ልበይ ኢኻ፣ ዓርኪ ልበይ ኢኻ ኢየሱሰይ፣ ዓርኪ ልበይ ኢኻ፣ ዓርኪ ልበይ ኢኻ ፍቕሪ በይነይ፣ ዓርኪ ልበይ ኢኻ ፈታውየይ፣ ዓርኪ ልበይ ኢኻ ኢየሱሰይ፣ ዓርኪ ልበይ ኢኻ። ሰባት ስለ ዝተነብረልና፣ ሰባት ስለ ዝተጸለዩልና ኣይኮነን። እግዚኣብሔር ባዕሉ ኣብ ውሽጥና ኣትዩ ሎሚ ክፍውስ ቃሉ ልኢኹ ክፍውሰና። ሃሌሉያ። ቃሉ ልኢኹ ድማ ፈወሶም፣ ካብ ጎዳጉዶም ድማ ኣውፅኦም። እዚ ቃል ኣምላኽ እግዚኣብሔር ይባረኽ። ሃሌሉያ። ፍቕሪ ለማድካ ምፍቃር ዘላለም። ስለዚ ብለካ ዓርኪ ልቢ፣ ስለዚ ብለካ ፍቕር በይነይ፣ ስለዚ ብለካ ፈውሲ ልቢ፣ ስለዚ ብለካ ፈታውየ። ዓርኪ ልበይ ኢኻ ኢየሱሰይ፣ ዓርኪ ልበይ ኢኻ፣ ዓርኪ ልበይ ኢኻ ኢየሱሰይ፣ ዓርኪ ልበይ ኢኻ፣ ዓርኪ ልበይ ኢኻ ፍቕሪ በይነይ፣ ዓርኪ ልበይ ኢኻ ፈታውየይ፣ ዓርኪ ልበይ ኢኻ ኢየሱሰይ፣ ዓርኪ ልበይ ኢኻ። ካብ ኩሉ ዝበልጽ እዩ ፍቕርኻ፣ ምስ ኩነታት ዘይልወጥ ፈቃር ልብኻ። ካብ ትደኒ ውሉዳ እተፍቅሮ ኣዝዩ ዝበልጽ እዩ ምድሓን ዘለዎ። ስለዚ ብለካ ዓርኪ ልቢ፣ ስለዚ ብለካ ፍቕር በይነይ፣ ስለዚ ብለካ ፈውሲ ልቢ፣ ስለዚ ብለካ ፈታውየ። ዓርኪ ልበይ ኢኻ ኢየሱሰይ፣ ዓርኪ ልበይ ኢኻ፣ ዓርኪ ልበይ ኢኻ ኢየሱሰይ፣ ዓርኪ ልበይ ኢኻ፣ ዓርኪ ልበይ ኢኻ ፍቕሪ በይነይ፣ ዓርኪ ልበይ ኢኻ ፈታውየይ፣ ዓርኪ ልበይ ኢኻ ኢየሱሰይ፣ ዓርኪ ልበይ ኢኻ። ዓርኪ ልበይ፣ ዓርኪ ልበይ፣ ዓርኪ ልበይ፣ ኢየሱስ፣ ኢየሱስ፣ ዓርኪ ልበይ፣ ዓርኪ ልበይ፣ ዓርኪ ልበይ፣ ኢየሱስ። ዓርኪ ልበይ፣ ዓርኪ ልበይ፣ ዓርኪ ልበይ፣ ኢየሱስ፣ ኢየሱስ፣ ዓርኪ ልበይ፣ ዓርኪ ልበይ፣ ዓርኪ ልበይ፣ ኢየሱስ። ሃሌሉያ መንፈስ ቅዱስ፣ ሃሌሉያ ተባረኽ መንፈስ ቅዱስ። ናይ እግዚኣብሔር መንፈስ፣ ናይ ክብሪ ደመናኻ ጉባኤና ክመልኦ ንጽሊ ኣለና። እግዚኣብሔር ዓርኪ የብልናን እሞ ዓርኪ ልብና ክትከውን ንደልየካ ኣለና። እግዚኣብሔር ነማኽሮ፣ ሽግርና ድማ ንበኽየሉ፣ ንቁዝመሉ፣ ንነግሮ እግዚኣብሔር ስኢንና ኢና እሞ ናባኻ መጺእና ኣለና። ናይ ውሽጢና እግዚኣብሔር ኣምላኸይ፣ ሕንቅል ሕንቅሊትና እግዚኣብሔር፣ ጎዳጉድና ኩሉ ክትፍትሽ ሎሚ እግዚኣብሔር፣ ኣብ ውሽጥና ዘሎ እህህታ እግዚኣብሔር፣ ስቓይ እግዚኣብሔር፣ ቁዘማ እግዚኣብሔር ኣምላኽ ክፍወስ ንጽሊ ኣለና። እግዚኣብሔር ካብ ማንም ዘይኮነ ካባኻ እግዚኣብሔር ኣምላኽ ቃል ተላኢኹ ኣብዚ ቤት እዚ ክወድቕ እግዚኣብሔር ንነፍሲ ወከፍና ድማ ክፍውሰና ንጽሊ ኣለና። እግዚኣብሔር ትጽቢትና ንስኻ ኢኻ፣ ሓይልና ንስኻ ኢኻ። ንጽበዮ እንብሎ ኣቦ ኣለና እንብሎ፣ ዘኽታማት ኣይኮናን እንብሎ ንዓኻ ሒዝና ኢና እሞ እግዚኣብሔር ሎሚ ምሸት ኣነ ንኣሕዋተይን እግዚኣብሔር ኣምላኽ ከምቲ ኩሉ እግዚኣብሔር ክጽለ ከሎ ክበሃል ዝጸንሐ፣ ኣነ እውን ኣብ ጸሎት እናጸለኹ ዝበልክዎ ሰለስተ ግዜ ድማ ዝተደግመ ቃልካ እግዚኣብሔር ኣምላኽ፣ ከምቲ ንሊድያ ልባ ዝኸፈትካላ እግዚኣብሔር፣ ባዕልና ክንከፍቶ ኣይንኽእልን ኢና እግዚኣብሔር። ተረርቲ ልቢ ስለ ዝኾንና እግዚኣብሔር፣ ተረርቲ ክሳድ ስለ ዝኾንና፣ ሎሚ ግን ናይ ነፍሲ ወከፍ ልቢ እግዚኣብሔር ብስልጣን ሓይልኻ ክሕምሸሽ ክስበር እግዚኣብሔር፣ ልብና ክትከፍቶ ንቓልካ ክሰምዕ እግዚኣብሔር ክትገብሮ ንጽሊ ኣለና። እግዚኣብሔር ቃልካ ብሓይሊ ክትዛረብ፣ ብትብዓት እግዚኣብሔር ክንዛረብ ድማ እግዚኣብሔር ኣምላኽ፣ ሃሌሉያ፣ ናትካ ዝኾነ ሓይሊ ኣብ ውሽጥና ክኣቱ ንጽሊ ኣለና እግዚኣብሔር። እግዚኣብሔር ኣምላኽ ንጥምቶን ንሪኦን ንዓኻ እዩ እግዚኣብሔር። ካባኻ ዝመጸ ቃል እዩ ዝፍውስ እግዚኣብሔር። ንብዙሓት ክንሰምዕ ዘበናትና ኣሕሊፍናዮ ኢና እግዚኣብሔር። ሕጂ ግን ካብ ቃልካ ዝኾነ እግዚኣብሔር፣ ካብቲ ጽሩይ ዝኾነ ወይኒ እግዚኣብሔር ኣስቲኻ ከተርውየና ከተጽግበና እግዚኣብሔር፣ ካብዚ ጉባኤ እዚ ሓሊፉ እግዚኣብሔር ኣምላኽ፣ ሃሌሉያ፣ እዚ ቤተ ክርስቲያን እዚ ንበረኸት ክኸውን እግዚኣብሔር፣ እዚ ቤተ ክርስቲያን እዚ ተለዊጡ እግዚኣብሔር፣ ተሰሪሑ እግዚኣብሔር ኣምላኸ፣ ንምስራሕ ክዳሎ እግዚኣብሔር ክትገብር እግዚኣብሔር። እንሆ እግዚኣብሔር ምትእኽኻብና ንከንቱ ዘይኮነስ ንዓብዪ ዕዮ እግዚኣብሔር ኣምላኽ፣ ክፈርስ ዘለዎ ክፈርስ፣ ክህነጽ ዘለዎ ክህነጽ፣ ክስራሕ ዘለዎ ክስራሕ እግዚኣብሔር ኣምላኽ፣ ክጸናናዕ ዘለዎ ክጸናናዕ እግዚኣብሔር። ጎይታ፣ ኣብዚ ምድሪ ዝለኣኽካና ህዝብኻ፣ ውሉድካ ንሕና ኢና እሞ፣ ከምቲ ዝግብኣና ኮይንና ምምልላስ ምእንቲ ክንክእል፣ ከምቲ ክንኮኖ ዝግብኣና ካብቲ ናትካ ሓሳብ ከይንወጽእ እግዚኣብሔር፣ ንልቢ ነፍሲ ወከፍና ሎሚ ክትገዝኦ ንጽሊ ኣለና። ንቓልካ ንስኻ ትግሃሉ። ገለ እኳ ንፈልጦ ነገር የብልናን። ካብ ቃልካ መሰረት ግን ንዛረብ ኣለና። እቲ ዝበልካዮ ንደግሞ ኣለና እግዚኣብሔር ኣምላኽ። እቲ ዝረኣናዮ፣ ዝሰማዕናዮ፣ ዝዳህሰስናዮ እግዚኣብሔር፣ ኣብ ህይወትና ዝኾነ ነገር እግዚኣብሔር ክንምስክር ጠጠው ኢልና ኣለና እሞ፣ ጎይታ ተጠቐመልና እግዚኣብሔር። ብኣይ ክትሰርሕ እንድሕር ደኣ ፈቲኻ ስራሕ እግዚኣብሔር። ክትጥቀመለይ እንተ ደኣ ፈቲኻ ተጠቐመለይ እግዚኣብሔር። ኣፍ ክኾነካ ተደሊኻ ተዛረብ እግዚኣብሔር። ካብ ኣሕዋተይ ዝበልጸሉ ነገር ከም ዘየለ ግን ንስኻ ትፈልጥ ኢኻ እግዚኣብሔር ኣምላኽ። ናትካ ቃል እምበር እግዚኣብሔር ኣብ ውሻጠይ ዘሎ ክዛረብ ኣይመጻእኹን እሞ ንቓልካ ትግሃሉ። ንቓልካ ክሰርሕ እግዚኣብሔር ኣብ ማእኸልና ናትካ ናይ ክብሪ ደመና ክወድቕ ክሽፍነና እግዚኣብሔር ንጽሊ ኣለና። ህላውነትካ ድማ ብርግጽ ኣብ ማእኸልና ስለ ዘሎ ተመስገን። ብጎይታ ብኢየሱስ ክርስቶስ ስም ሓይልን ስልጣንን ጸሊና ኣለና። ስለ ዝሰማዕኻና ተመስገን። ዓሚ መጽየ ከለኹ እዚኣ መጽሓፍ እዚኣ ብዙሓት ኣሕዋት ገዚእኽንኣ ኣንቢብክንኣ ኸኣ ክትኮና ተስፋ ገብር። ኣንቢብክንኣ ጥራሕ ዘይኮነ ድማ እቲ ኣብኡ ዘሎ ናይ እግዚኣብሔር ቃል ተጠቒምክናሉ ክትኮና። ምኽንያቱ እቲ ቃል እንታይ እዩ ዝብል? ሓንቲ ኣደ ወይ ሓፍቲ ንርእሳ ብጸሎት ተዓጽያ፣ ናይ ጸሎት ሰበይቲ ወይ ድማ ኣደ ኮይና፣ ድሕሪኡ ድማ ናብ ሓዳር ክትኣቱ ከላ ንበዓል ቤታ ከመይ ከም ትጽልየሉ፣ ምስ ወለደት ድማ ንደቃ ከመይ ከም ትጽልየሎም፣ እዚ እንዳተለማመደት ክትከይድ ከላ ኣብ ቤተ ክርስቲያን ድማ ከመይ ኢላ ከም ትጽሊ፣ ምስ ኣሕዋት ድማ ከመይ ኢላ ከም ትጽሊ፣ ብድሕሪኡ ናበይ ከም ትወጽእ፣ ናብ ኣገልግሎት ከም ትወጽእ እዩ። ኣገልግሎት ኢልና ክንሓስብ ከለና ከምዚ በቃ ኣብ ዝረአ ነገር ኣብ ሚድያታት ከይድና ክንረአ ወይ ክንሰብኽ እሱታት ኣይኮነን። ናይ እግዚኣብሔር ስራሕ ብጽፈትን ብትሕትናን ክንሰርሖ ከለና ልዕሊ እቲ ኣብ ሚድያታት ወፂኦም ዝዓይዎን ዝሰርሕዎን ዝበለጸ እዩ። ስለዚ ንሕና ናይ ውሻጠ ስራሕ ዝለመድና ኢና። ሓቀይ ኣብ ውሻጠ ኢና ንሰርሕ። ብዙሕ ግዜ ኣብ ገዛ ዝኸውን ነገር ኢና ንሰርሕ። ናይ እግዚኣብሔር ስራሕ ድማ ከምኡ እዩ። ሓደ ነገር ክትሕዝኦ ዝደልየክን ነገር ኣሎ። ዝኾነ ሰብ እቲ ዝዓዮ ዘሎ፣ እቲ ዝሰርሖ ዘሎ ንሱ እዩ ናብቲ ናይ እግዚኣብሔር ቦታ ዘብጽሓና። ምኽንያቱ ንምብላዕ እኳ ክንበልዕ ኢድና ኣብ እንጀራ ከምዚ ጌርና ክነልዕሎ ከለና ዝመሃረና እግዚኣብሔር ስለ ዝኾነ። እግዚኣብሔር ሲ ኢድና ተዘይህበና እሞ ክንዝርግሖ ድማ ተዘይፈቕደልና፣ ከነልዕል እንጀራ ድማ ተዘይፈቒዱልናስ ከመይ ጌርና ክንገብሮ ንኽእል? ስለዚ እቲ ኣብ ህይወትክን ትገብርኦ ዘለኽን ነገር ኣጸቢቕክን እሞ ኣስተውዕላሉ። እቲ ደጋጊምክን ትገብርኦ ነገር እሱ እዩ ናብቲ ዝለዓለ ደረጃ ዘብጽሓክን። ኣብ ህይወተይ ሙሉ ኣብ ገዛና ክነብር ከለኹ ካብ ንእሽተይ ብጣዕሚ እየ ጽሬት ዝፈቱ ነይረ። ብጣዕሚ ብጽሬት በቃ የጸልሎም እየ። ገዛ እንድሕር ተወልዊሉ ድኣቱ ሰብ የለን። ክረግጽዎ የብሎምን። እሞ ምንታይ ደኣ ክንኣቱ ትብለኒ ኣደይ ከዓ፣ እሞ ሕጂ ወልዊሉ እዮ ክረግጽዎ የብሎምን። ገዝኦም እንዲና ቤት እሞ ክኸዱ። እቲ ጽሬት እንዳዓበየ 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 ሕጂ ክሪኦ ከለኹ ግን ኣብ ምንታይ የብጺሑኒ? ናይ እግዚኣብሔር ቃል ብጽሬት ክንብሎ ከም ዘለና። እቲ እንገብሮ፣ እቲ እንሰርሖ ኣጸቢቕና ነስተውዕለሉ። ገለ ሰባት ድማ ምሃብ ዝፈትዋ ድማ ኣለዋ። በብንእሽተየን ለሚደንኦ፣ ኣብ ገዛ ኮይነን ዝለመድኦ ነገር እዩ። ገለ ክህባ ፈትዋ፣ ሕብእ ኣቢለን ንገለ ሰብ ንዝተሸገረ። እዚ እንታይ እንዳኾነ እዩ ዝዓቢ? እንዳዓበየ፣ እንዳዓበየ፣ እንዳዓበየ ይኸይድ እሞ ሽዕኡ ናቱ ጸጋ ይግለጽ። ስለዚ ካባና ዝኾነ ንሕና ዝፈተናዮ፣ ኣነስ ከምዚ ክፈቱ ኣይንበል፣ እግዚኣብሄር እዩ ከምኡ ክንፈቱ ገይሩና። እዚ ኩሉ ትውክልትና ኣበይ ንግበሮ? ኣብ እግዚኣብሄር። እግዚኣብሄር እዩ ገይርዎ ንበል። ስለዚ እቲ ኩሉ ክረዲት ንመን እዩ? ንእግዚኣብሄር እዩ። እግዚኣብሄር ዝተመስገነ ይኹን። የሱስ ኣብ ልዕሊ ኩሉ ጎይታን ኣምላኽን እዩ። ሎሚ ንመሃሮ ትምህርቲ ድማ እግዚኣብሄር ይባረኽ። ሃሌሉያ። ምናልባት ንዓና ጥራሕ ከም ዘይኮነ እዩ ዝፍለጠኒ ዘሎ። እዚ ቃል እዚ በቃ መቓልሓት ኮይኑ ኣብ ኩሉ ቦታ ተዝስማዕ፣ ምኽንያቱ ናይ እግዚኣብሄር ቃል እዩ። ናይ እግዚኣብሄር ቃል ድማ ኣይጽላእን እዩ። እቲ ቃል ዝብል ዘሎ ንስኺ እንታይ ኢኺ? ጨው ምድርን ብርሃን ዓለምን ኢኺ። ከምዚ ቀሊል ጌርና ኣይንውሰዶ። ቀሊል ነገር ኣይኮነን። ናይዛ ምድርስ ጨው፣ ናይ ሚነሶታ ጥራሕ ኣይኮነን ዝብል ዘሎ። ናይዛ ብምልእታ ዓለምሲ እንታይ ኢኺ? ጨው ኢኺ። ጨው እንታይ ከም ዝኾነ ክንርኢ ኢና። ንዓለም ድማ እንታይ ኢኺ? ንሕናስ ኣብ ገዛና ከነብርህ ዶ ኣለና ኢና? ሓደ ገለ ክብለና ከሎ ቆልዓ ኪድ ከምዚ ኣይመስለንን ነብርህ ዘለና። ሕጂ ግን ካብ ገዛ ጀሚርና ከመይ ዲኻ ትስራሕ? ኣብ ውሽጢ ኢኻ ትስራሕ እኮ። ኣንተይ ምስ ቶማስ ሓወይ ከምኡ እንዳተዘራረብና ንመጽእ ነርና። በቃ ኣብ ገዛና ካልእ ዓይነት ሰባት፣ ኣብ ደገ ካልእ ዓይነት ሰባት፣ ኣብ ቸርች ክንከይድ ከለና ካልእ ዓይነት ሰባት። በቃ ደቅና ከኣ ይፈልጡ እንድዮም፣ ይርእዩና እዮም። ሓራ ቤተክርስትያን ክንመጽእ ከለና ኣሜን ሃሌሉያ፣ ወይ ጎይታ፣ ጎይታ ደኣ ከምዚ ገይሩ። ሽዑ ገዛ ከይድካ ከኣኒ ካልእ ኮምፕሌን ኣሎ፣ ምጉርምራም ኣሎ፣ ይሰምዑ ከኣ እሳቶም እቶም ቆልዑት። ሕጂ እንታይ ኢና ንምህሮም ዘለና? ኣደ መምህር እያ፣ መምሃራን ኢና ንሕና። ንሕና ስለ ዝበልናዮ ዘይኮነስ እግዚኣብሄር ከምኡ ኢሉ ኣብ ቃሉ ጽሒፉ ኣሎ። ኣብ ምሳሌ እንታይ ኢሉ ኣሎ? ውላድሲ ነዲኡ እንታይ ክገብራ ከም ዘለዎ፣ ናይ ኣዴኻ ትምህርቲ ኣይትሕደጎ ኢሉ፣ ናይ ኣቦኻ ምኽሪ ድማ ስማዕ። ስለዚ ኣቦ እንታይ እዩ? መኻሪ እዩ። ኣደ ግን መምህር እያ። እንታይ እያ ትምህር? ሕማቕን ጽቡቕን። ስለዚ ነቲ ጽቡቕ ዝኾነ ነገር እንታይ ንግበሮ? ንሓዞ። ጎይታ ይባረኽ። ሶሪ። ማቴዎስ 5 ካብ 13 ጀሚረ ከንብብ እየ። ክሳብ 16 ክነንብቦ ኢና። ኣርባዕተ ጥቕስታት ጥራይ ኢና ክነንብብ። እዘን ኣርባዕተ ጥቕስታት እንታይ ከም ዝምህራና፣ እንታይ እየን ክገብራ ኣብ ህይወትና፣ ሎሚ ክንርእየን ኢና። እግዚኣብሄር ይባረኽ። ንስኻትኩም ጨው ምድሪ ኢኹም። ጨው መቐረቱ እንተኸደኸ ብምንታይ ይምቀር? ብሰብ ክርገጽ ንግዳም ንምድርባዩ እንተ ዘይኮይኑ እምበር ዝጠቅም የብሉን። ንስኻትኩም ብርሃን ዓለም ኢኹም። ኣብ ከረን ዘላ ከተማ ክትክወል ኣይከኣላን እዩ። መብራህቲ ኣብ ቤት ንዘሎ ኩሉ ከብርህ ኣብ ቀዋሚ ቀንዴል ክሰቕልዎ እምበር ኣብ ትሕቲ ከፈር ከንብርዎ ኣየብርሁን እዮም። ከምኡ ኸኣ ነቲ ጽቡቕ ግብርኹም ርእዮም ኣብ ሰማያት ንዘሎ ኣቦኹም ምእንቲ ከመስግንዎ ብርሃንኩም ኣብ ቅድሚ ሰብ እንታይ ይኹን? ይብራህ። ብርሃንኩም ኣበይ ይብራህ? ኣብ ቅድሚ ሰብ። ንስኻትኩም ጨው ምድሪ ኢኹም። ንሕና ሎሚ ነዛ ምድሪ እንታይ ኢና? ጨዋ ኢና። ጨው መቐረቱ እንተኸደ ብምንታይ ይምቅር? እንታይ መቐረት ኣለዎ? እዚ ጨው እዩ። እዚ ጨው እዚ እንድሕር ጥዒምናዮ ጨው እዩ። ጨው ኢልና ኣምጺናዮ እንተ ጥዒምናዮ እሞ መቐረት ተዘይብሉ መቐረቱ ገዲፉ ኣሎ። መቐረት ዘይብሉ ነገር ድማ ጥዑም ኣይኮነን። መቐረት ዘለና ደቂ ኣንስትዮ ክንከውን፣ ላዛ ዘለና ደቂ ኣንስትዮ ክንከውን፣ ካብ ኣፍና ዝወጽእ ቃልሲ ንጸላኢ እኳ እንታይ ዝገብር? ዝረትዕ። ኣብቲ ፍቕዲ 14 ድማ ንስኻትኩም ብርሃን ዓለም ኢኹም፣ ኣብ ከረን ዘላ ከተማ ክትክወል ኣይከኣላን እዩ። ትማሊ ብዛዕባ ማርያም ክንመሃር ከለና ማርያም እንታይ ኢልናያ? ብርሃን እያ። ነቲ ብርሃን ኣርእያትና እያ፣ ኣምጺኣቶ እያ፣ ጠኒሳቶ እያ፣ ሕራይ ኢላ እያ። ሕራይ ብምባላ ድማ የሱስ ክርስቶስ ተወሊዱ። የሱስ ክርስቶስ ድማ እንታይ? ብርሃን እዩ። እንታይ ኢሉ ኣሎ? ኣነ ብርሃን ዓለም እየ ኢሉና ኣሎ። ስለዚ ነቲ ብርሃን ክንርኢ ማርያም ጌራትና እያ። ንሕና ድማ ነዚ ጠፊኡ ዘሎ ህዝቢ እንታይ ክንኮኖ ኣለና? ብርሃን ክንኮኖ ኣለና። መብራህቲ መታን ከብርህ ኣብ ቀዋሚ ቀንዴል ክሰቕልዎ ኣለዎም። ኣብ ትሕቲ ከፈር ከንብርዎ ኣየብርህን እዩ። ነቲ ጽቡቕ ግብርኹም ሪኦም፣ ጽቡቕ ግብርኹም ማለት ዘይሕባእ፣ ዘይክልከል፣ ዘይክወል ማለት እዩ። ስለዚ እቲ ብርሃን እንታይ ክኾን ኣለዎ? ክግለጽ ኣለዎ። ክንግለጽ ክንክእል ኣለና። ብርሃን ክንከውን ክንክእል ኣለና። ከመይ ኢልና ኢና ንኸውን? ከመይ ኢልና ኢና ጨው ንኸውን? እዚ ነገር ነገር እዚ ክንገብር ከለና፣ ጎይታና የሱስ ክርስቶስ ክዛረብ ከሎ ጨው ምድሪ ኩኑ፣ ብርሃን ዓለም ኩኑ ክብል ከሎ፣ ሰባት ነዚ ሪኦም ንመን ከመስግኑ እዩ ዝብል ዘሎ? ምእንቲ ሰባት ክፈትውኹም፣ መታን ሰባት ክንእድኹም ኣይኮነን ዝብል ዘሎ። ነቲ ኣብ ሰማያት ዘሎ ኣቦኹም ምእንቲ ከመስግንዎ። እቲ ክብሪ ንመን እዩ? ንእግዚኣብሔር። ንሕና ንክብሪ ኣምላኽ ዝተሰራሕናን ዝተፈጠርናን ኣብዚ ምምልላስና ድማ ንክብሪ ጎይታ ጥራይ እዩ። ንኻልእ ከይመስለና። ንሕሰብ እሞ መፈጸምታናስ ኣበይ እዩ ክኸውን? እንታይ ኣብ ዓድና ዲና ንብል ዘለና? ከምዚ መቓብረይ ኣብ ኤርትራ ውሰድዎ ኢሎም ናብ ኤርትራ ከምኡ ዲና ንሓስብ ዘለና? ወይስ መወዳእታና ኣበይ ከም ዝኾነ ኢና ንሓስብ ዘለና? ንሕሰብ እሞ መወዳእታና እኮ ኣብ ክርስቶስ እዩ። ኣብዚ ኮይንና ግን ከምቲ ንሱ ዝበለና ኣይንኸውን ኢና። እሞ ክቕበለና ድዩ? ከም ድሌትና ኣብዚ ጸኒሕና፣ ከም ዝባህ ዝበለና ክንመላለስ ጸኒሕናስ፣ ጽባሕ ንግሆ የሱስ ክርስቶስ ሕራይ ኢሉ ዘእትወና ይመስለና ድዩ? እተን 10 ደናግል ንዘክረን። ከምቲ ክንዝምሮ ዝጸናሕና እዩ፣ ከምቲ ክጽለ ዝጸንሐ እዩ። ለዋህ እዩ፣ መሓሪ እዩ፣ ርህሩህ እዩ፣ ግን ከዓ ጨካን እዩ። ኣብ ስርሑ ኣይወላወልን እዩ፣ ኣይጠራጠርን እዩ። ክሳዕ እቲ ምሕረት ዘድልየና ምሕረት ይህበና እዩ። መጨረሻ ምስ ኮነ ግን ሽዑ ግን መቕጻዕቲ ኣሎ። ስለዚ ንመን ንነብር ከም ዘለና ክንፈልጥ ይግብኣና። እግዚኣብሔር ይመስገን። ኢየሱስ ክርስቶስ ኣብዚ ክዛረብ ከሎ ንስኻትኩም ጨው ምድሪ ኢኹም፣ ንስኻትኩም ብርሃን ዓለም ኢኹም ክብል ከሎስ ኦፕሽናል ድዩ? ጀስት ጨው ክትኮኑ ትኽእሉ ኢኹም፣ ብርሃን ከዓ ክትኮኑ ትኽእሉ ኢኹም። ኢዘር ወይ ድዩ? ከምኡ ይኮነን። ንስኻትኩም ጨው ምድሪ ኢኹም። ፒሪየድ። በቃ ሽም ተዋሂቡና እዩ እዚ። ንስኻትኩም ብርሃን ዓለም ኢኹም። ክትኮኑ ኢኹም ኣይኮነን፣ ወይ ክትኮኑ ኢኹም ወይ ድማ ኣይትኾኑን ኢኹም ኣይኮነን። ብክርስቶስ ዝኣመንና ዘበልና ኩልና፣ ኩልና፣ ምናልባት ኩልና ኣመንቲ ብክርስቶስ ዝተፈላለየ ጸጋታት ክህልወና ይኽእል እዩ። ፓስተራት፣ ኣገልገልቲ፣ ብዙሓት፣ በቃ መምሃራን፣ ዘመርቲ፣ ጸለይቲ፣ ወንጌላውያን፣ ነቢያት ክህልዉ ይኽእሉ እዮም። ንዕኦም ጥራሕ ጨው ኢልዎም፣ ንዕኦም ከምኡ ዝበሃል ነገር የለን። ብክርስቶስ ዝደሓነ ዘበለ ኩሉ እንታይ? ጨው ምድሪ እዩ። That's it። ብርሃን ዓለም ኢና ኩልና ብዘይ ምፍላይ። እዚ እግዚኣብሔር ኣጸቢቑ ኣርጊጹ ዝተዛረቦ ቃል እዩ። ይኸውን ዶ ኣይከውንን ዶ? ኩስቶ እኳ ጨው ኣለዋ፣ እሱ እኳ ብርሃን እዩ። በቃ ኖ ኖ፣ ንስኺ ኸ ኣነ ኸ? ንሕና ስለ ዝበልናዮ እኮ ኣይኮነን፣ ናይ እግዚኣብሔር ቃል እዩ ከምኡ ዝብለና ዘሎ። ኣይኮ ሒዝክንኦ ኣለኽን እቲ ወረቐት ምሽ? ንስኻትኩም ጨው ናይዛ ምድሪ ኢኹም ብምልእቲ ዓለም። ንስኻትኩም ብርሃን ዓለም ኢኹም። በዓል መን? እቶም ብጎይታ ዝኣመንና ህዝቢ ኩልና። ጨው ኣዝዩ ክቡር ነገር እዩ። ብጣዕሚ እዩ ክቡር። ጨው ብጣዕሚ ክቡር እዩ። ኣብ ናይ ቀደም፣ ኣብቲ ናይ ጥንቲ ግዜ ንጨው ከም ሕሱር ነገር ገይሮም ኣይርእይዎን እዮም ነይሮም። ብሕልፊ ድማ ኣብ ሮም ዝነበሩ ወተሃደራት ደሞዞም ጨው እዩ ነይሩ። ብጣዕሚ ዝገርም ነገር እዩ። ጨው ንፈልጦ ዲና? ካብ ባጽዕ ዝመጽእ ጨው ተሸሪቡ ኣብ ጀምቢል። ሕጂ ንዕኡ እሞ ፒክቸር ግበሮ ኢኽን ኣብ ውሽጥኽን። ደሞዞም ሲ በቃ ኣልዕል ኣቢሎም እንካ ደሞዝካ ሲ፣ እንካ ደሞዝካ ሲ። ንዕኡ ሸይጦም ናብ ገንዘብ ቀይሮም ክራይ ገዛ ድዩ ምግቢ ድዩ ይገዝኡ። ስለዚ ጨው ኣዝዩ ክቡር እዩ። የሱስ ክርስቶስ ጨው ምድሪ ኢኹም ክብለና ከሎስ እንታይ ማለት እዩ? ኣዚኽን ክቡራት ኢኽን። ስቕ ኢሉ ዝርከብ ነገር ኣይኮነን። እንድሕር ንሕና በቃ ጨው ኮይንናሲ ነቲ ጨው ኣምፂኦም እዮም ዝሸጥዎ ነይሮም። ምስ ሸጥዎ ድማ ብዙሕ ተረፍ የትርፉ ነይሮም። ንሕና ጨው ምድሪ ኮይንና ኣብዚ ምድሪ ብዙሓት ክንፈሪ ንኽእል ኢና። ነብሳት ኢና ንፈሪ። መንፈሳዊ ነገር ክንዛረብ ከለና እዚ ጨው እዚ ብመንፈሳውን ብፊዚካሊ ንገብሮ ነገር ኢና ንሪኦ ዘለና። ስለዚ እንታይ ይገብሩ ነይሮም? ይሸጥዎ ነይሮም። ሸይጦም ድማ ይጥቀምሉ ከም ዝነበሩ፣ ክቡር ከም ዝኾነ። ሎሚ ንሕና ቸክ እዮም ክቡና ንደሊ ይኮነ ወይ ቸክ ወይ ድማ ዶላር ኣብ ኢድና ተደይ ሒዝና ብዙሕ ክቡር ነገር ዝረኸብና ኮይኑ ኣይስምዓናን እዩ። እግዚኣብሔር ንደቂ እስራኤል ብዛዕባ ጨው ተዛሪብዎም። ዋ ተዛሪብዎም ድዩ? መዓስ ዳ ተዛሪብዎም? ምኽንያቱ ሓደ ግዜ ሲ ሰይጣን ንሄዋን እንታይ ኢልዋ? ምጽእ ኢሉ ሰይጣን ሕሹኽ ኣይበለና። ናይ እግዚኣብሔር ቃል ንሰምዕ ኣዴታት ጥራሕ ንኾን። ምጽእ ኢሉስ ፈሊጡ እኮ ኣሎ፣ ፈሊጡ እኮ ከስሕታ እዩ መጺኡ ዘሎ። ድሓር እግዚኣብሔር ደኣ ካብዛ ኦም እዚኣ ኣይትብልዑ ኢልኩም ድዩ? ሰይጣን ርሓቕ ክንብሎ ይግብኣና እዩ። ዝኾነ ናይ እግዚኣብሔር መንፈስ ዘየስምዕ ዝኾነ ቃል፣ ከወላውለና ዝመጽእ ነገር፣ ከደናግረና ዝመጽእ ነገር፣ ከምዚ ንዓና ጽቡቕ ኣምሲሉ ካልእ ነገር ድማ ዘሪኡ ክኸይድ ዝመጽእ ነገር ኣጸቢቕና ክነስተውዕል ይግብኣና እዩ። ከምኡ ዶ ኢሉ እዩ ኢልዋ። እሳ ድማ እወ ኢላቶ፣ እወ ኢሉ እዩ ኢላቶ። ርኢኽን? ሕጂ ሓደ ሓደ ግዜ ለቲና እኮ ክትነፍዒ፣ እወ፣ ድሓር ሰይጣን ካልእ ዘሪኡ እዩ ዝኸይድ፣ ካልእ ትዕቢት፣ ጽልኢ ኣብ ኣሕዋትካ እንዳዘርአ ይኸይድ። ድሓር ግን እኮ ኢልዋ ተመሊሱ፣ ካብኣ ምስ እትበልዑ መዓልቲ እኮ የዒንትኹም ክኽፈት እዩ ኢልዎም። የዒንትኹም ክኽፈት እዩ፣ ከም ኣምላኽ ክትኮኑ ኢኹም። ጽቡቕን ሕማቕን ድማ ክትፈልጡ ኢኹም። መን እዩ ጽቡቕ፣ መን እዩ ሕማቕ፣ ኩሉ ነገር እንታይ ክትገብሩ ኢኹም? ክትርእዩ። ካብዚ ዝጥዕም ነገር እንታይ ኣሎ? ዓይንኻ እንድሕር ተኸፊቱ፣ ጽቡቕን ሕማቕን እንድሕር ፈሊጥካ፣ ከም ኣምላኽ ድማ እንድሕር ኮንካ፣ ከም ድሌትካ ክትእዝዝ እንድሕር ክኢልካ፣ ካብኡ ንላዕሊ ደኣ እሞ በቃ፣ ትዕቢት ኣብ ውሽጦም እንታይ ገይርዎ? የእትይዎ። ሕጂ እንታይ እየ ክብል ደልየ? እግዚኣብሄር ደኣ ብዘይካ ኣብዚ ንፈልጦ ማቴዎስ ብዛዕባ ጨው ተዛሪቡ ድዩ? ንምንታይ ደኣ ተዛሪቡ? ቀደም ንደቂ እስራኤል ተዛሪብዎም እዩ። እስኪ ንርኣዮ ቃሉ። ተዛሪቡ እዩ እግዚኣብሄር። ብጣዕሚ ዝገርም ነገር እዩ። እግዚኣብሄርሲ ብዛዕባ ጨው ቀደም ተዛሪቡ። ኣብዚ ምድሪ ክመላለስ ከሎ ድማ ብዛዕባ ጨው ተዛሪቡ። ስለዚ እዚ ጨው እዚ ገለ ምስጢር ኣለዎ። እዚ ምስጢር እዚ ኢና ሒዝናዮ ክንከይድ፣ ቋፂርናዮ ንኸይድ። ኣብ ከምዚ ኮንክን ቋፂርክንኦ ክትከዳ። ቋፂርክንኣ ምስ ከድክን ኣብ ገዛኽን ኣብቲ ትሪእዎ ቦታ፣ ኣብ ኩሽነ ዲኽን ብዙሕ ግዜ ትገብራ? ኣብ መደቀሲ ድዩ? መደቀሲ መደቀሲ እዩ መቸም ኣባና። ሕልፍ ኢልካ ምድቃስ ጥራይ ኣሎ ሸጥፊእኻ። ኣብ ሳሎን ከዓ በቃ ኢንተርቴይን ኢኻ ትገብር። ቴሌቪዥን ትርኢ፣ መፅንሒ መዘናግዒ እዩ። ኣብ ኩሽነ ክትሰርሕ ኢኻ ትኣቱ። ኣብ ኩሽነ ብዙሕ ግዜ እዩ ኮምፕሌን ዘሎ። ከይሓፀቡ ከይዱ ዝቑሑት ከዓ ሕጂ ከዓ ኣነ ምሳሕ ክገብር ኣብኡ ኮምፕሌን ስለ ዘሎ ፀጥ ዘብለና እዚኣ ኣብኣ ንስቀላ ኢና። ኣብታ ኩሽነ፣ ኣብታ ጥቓ ሲንክና ኣብኣ ንስቀላ። ኣሜን። Yeah, it's not joke። ኣብኣ ንሰቕላ ኢና። ሽዑ ገለ ክመፅእ ከሎ፣ ሰይጣን ሕሹኽ ክብል ከሎ፣ ኣነ ጨው ምድሪ እየ። ዝደለየ ይኹን። Yeah፣ በዓል ቤተይ ጉሓፍ ኣየልዓልን፣ ኣየልዕሎ፣ ኣነ ከልዕሎ እየ። ክሳብ ኣነ ጸጋ ዝረኸብኩ፣ ክሳብ ኣነ ዝሓየልኩ፣ ክሳብ ኣነ እግዚኣብሔር ኣብ ልዕለይ ሓይሊ ክሳዕ ዘቐመጠ፣ ዋይ ኮምፕሌን ንገብር? ዋ፣ ኣብርሃም እኳ ወድኻ ሰውኣያ እንዳተባሃለ ኮምፕሌን ዘይገበረ። ሓደ ሓደ ግዜ እስኪ ንሓስቦ ኮና፣ just ridiculous። በቃ ምስቲ ዓለም ተሓዋዊስና ስቕ ኢልና ንነብር ኣይንደልን፣ ንውፃእ። ጎይታስ ንዓለም ጨው ክትኮን ኢሉንስ ነዛ ገዛይ ምዃን ክስእን? እዛ ንእሽተይ ገዛ፣ እዛ two bedroom, one bedroom, I don't know, three bedroom፣ ንዓ ምዃን ክንስእን? ንደቅና ኣታ ሕማቕ እንታይ ነዚ ምዃን ዲኻ ስኢንካ? ንሕና ኸ? ዋ፣ ንሕና ኣይንዓብን። ክንደይ ዓመትና? ዋ፣ ኖ፣ ንለወጥ። ንሕና እንድሕር ተለዊጥና ነገራት ኩሉ ኢና ንልውጥ። You know፣ ጓል ኣንስተይቲ ኣዝያ ሓያል ከም ዝኾነ ኣብ ልዕሊ ዝኾነ ይኹን መንግስታት ደገፍ ኣላ። ጓል ኣንስተይቲ፣ ትማሊ ከምኡ ብል ነይሩ እዩ፣ ሓቀይ ፓስተር ሙሴ? ጓል ኣንስተይቲ ደገፍ ዘይብሉ ስራሕ የለን ኢሉ፣ እግዚኣብሄር መጀመርያ ንኣዳም ክፈጥሮ ከሎ ዝገበሮ ነገር ንሄዋን ይፈጢርዋ። ይፈልጥ እዩ። ደገፍ ማለት ድማ ኮምፕሌን ምግባር ማለት ኣይኮነን፣ ምስራሕ ማለት እዩ። በቃ፣ ስለዚ ንዕኡ ንርኣይ። ኣብ ዘለዋውያን ንኺድ። ኣብ ዘለዋውያን ኩልኽን መጽሓፍ ቅዱስክን ክትግንጽልኦ ክደልየክን እየ። ምኽንያቱ እቲ ቃል ዝብሎ እንድሕር ርኢናዮ ኣይንርስዖን ኢና፣ ክንሕዞ ምእንቲ። ኣብ ዘለዋውያን ምዕራፍ 2 ፍቕዲ 13፣ ኣብኡ ሰለስተ ግዜ ጨው፣ ጨው፣ ጨው ተጻሒፉ ኣሎ። ከነንብቦ ኢና። ንምንታይ እዩ መዓር ዘይበለና? ንምንታይ እዩ ሽኮር ዘይበለ? ንምንታይ እዩ ጨው፣ ጨው፣ ጨው ክንከውን ደልዩና ዘሎ? ንኹሉ ናይ ብልዒ መስዋእትኻ ብጨው ኣቃምሞ። ኣብቲ ናይ ብልዒ መስዋእትኻ ጨው ኪዳን ኣምላኽ ኣይተትርፈሉ። ኣብ ኩሉ መስዋእትኻ ጨው ኣቕርብ። ብዘይ ጨው ኣይኹን። ብዘይ ጨው ኣይኹን። ጨው ተዘይደለና ኸ? ጨው ክነእትወሉ ተዘይደለና ኸ? ኖ፣ ኖ። እግዚኣብሔር ዝዛረብ ዘሎ ኣብቲ መሰውኢ እዩ። ንሕና መስዋእቲ ነቕርቦ ደኣ እሞ ኣበይ ኣሎ ሎሚ እንተ ኢልና፣ ኣብ ጸሎት ክንኣቱ ከለና፣ ምስ እግዚኣብሔር ተፈሊና ክንዛረብ ከለና፣ እቲ ጨው ኪዳን ኣይንረስዓዮ። ምኽንያቱ ንስኻትኩም እንታይ ኢኹም? ጨው ምድሪ ኢኹም ኢለና። ስለዚ ኣብቲ መሰውኢ ክትመጽእ ከለኻ፣ ነቲ መሰውኢኻ እንታይ ግበሮ? ጨው ግበረሉ። ኣብቲ ብልዒ መስዋእትኻ ጨው ኪዳን ኣምላኽ ግበረሉ፣ ከይተትርፍ። እዚ ጨው እዚ እንታይ ከይትገብሮ? ከይተትርፈሉ። እዚ ማለቱ እቲ እግዚኣብሄር ምስ ደቂ እስራኤል ኣብ ጎቦ ናይ ሳይናይ ዝተዛረቦ ቃል እዩ ጎይታ ዝደግሞ ዘሎ። እንታይ ኢሉ ተዛሪቡ እግዚኣብሄር ኣብ ጎቦ ሳይናይ? ንደቂ እስራኤል እንታይ ኢልዎ? እንታይ እዩ ተዛሪብዎ? ብዛዕባ ጨው ተዛሪብዎም ድዩ? እወ ተዛሪብዎም። እዚ ዝኣተዎ ኪዳን ድማ ኣብ ዘህሉቅ ምዕራፍ 18 ፍቕዲ 19 እሞ ይገልጽ ኣሎ። ኣብ ዘህሉቅ ምዕራፍ 18 ፍቕዲ 19። ናይቲ ቅዱስ ነገር ይብል፣ እግዚኣብሔር ይባረኽ። ናይቲ ቅዱስ ነገር ደቂ እስራኤል ንእግዚኣብሔር ዘቕርብዎ ኩሉ ዝለዓል መስዋእቲ ንኣኻ ነወዳትካ ነዋልድካን ድማ ምሳኻ መሰል ዘለኣለም ገይረ ሂበካ ኣለኹ። እግዚኣብሔር ይባረኽ። ሃሌሉያ። መሰል ዘለኣለም ገይረ። ዋው፣ ክደግመ፣ ደግመ። ናይቲ ቅዱስ ነገር፣ ብዛዕባ ሓደ ቅዱስ ዝኾነ ነገር እግዚኣብሔር ዝዛረብ ዘሎ ምስ መን? ምስ ደቁ ደቂ እስራኤል። ነቲ ቅዱስ ነገር ደቂ እስራኤል ንእግዚኣብሔር ዘቕርብዎ ኩሉ፣ ኩሉ፣ ኩሉ ማለት እንታይ ማለት እዩ? ኩሉ ማለት እዩ። ዝለዓል መስዋዕቲ ንዓኻ ሓደ፣ ነወዳትካ ነዋልድካ ድማ ምሳኻ መሰል ዘለኣለም ገይረ ሂበካ ኣለኹ። ንሱ ንኣኻን ንዘርእኻ ድማ ምሳኻን ኣብ ቅድሚ እግዚኣብሔር ንዘለኣለም ኪዳን ጨው። ዋው፣ ንዘለኣለም ማለት ንዘለኣለም ማለት እዩ። እቲ ኣብ መስቀል ኮይኑ ተወዲኡ እዩ ዝበሎ ነገር ተወዲኡ እዩ። ሓፍተይ፣ ናትኪ ነገር ቀደም ተወዲኡ እዩ። ናተይ ነገር ቀደም ተወዲኡ እዩ። እግዚኣብሔር ሲ ቀደም ቀደም ንደቂ እስራኤል ዝተዛረቦም ቃል ክሳብ ሕጂ ህያው ካብ ኮነ፣ እቲ ኣብ መስቀል ኮይኑ ተፈጸመ ዝበለ ክሳብ ሕጂ ህያው እዩ። ኣብ ዝተፈጸመ ህይወት ኢና ንመላለስ ዘለና። ጽባሕ እንታይ ከም ንኸውን ኣይንፈልጥን ኢና። ድሕሪ ዓመት እንታይ ከም ንኸውን ኣይንፈልጥን ኢና። ነገራትና እውን ኩሉ እንታይ ስሩዕ እዩ። እግዚኣብሔር ይባረክ። ዝተሰርዐ መገዲ ኢና ንኸይድ ዘለና። እግዚኣብሔር ዝጸሓፎ ጽሑፍ ኢና ንኸይድ ዘለና። እዝስ መን ይሓስቦ? ኣብ ዘለዋውያን ዘኍልቍ ዝነበረ ጨው ኣብ ማቴዎስ ኣብ ሓድሽ ኪዳን ክንሪኦ ዝገርም እዩ። ግን ናይ ዘለኣለም ናይ እግዚኣብሔር ቃል ኪዳን እዩ ነይሩ። እዚ ኣባና በፂሑ ዘሎ ጨው ካብ ጥንቲ ካብ ቀደም እግዚኣብሔር ንዓናን ነዋልድናን ነወዳትናን ምሳና ድማ ንዘርእናን ዝሃበና ኪዳን ጨው እዩ። ኣሜን ዶ? እንታይ ደኣ ኮይና ኢና ክሳብ ሎሚ ነዚ ጨው እዚ ከም ሱቕ ኢልና በቃ ሸለል ኢልናዮ፣ ጨው ምድሪ ከም ዝኾንና ረሲዕናዮ፣ ብርሃን ዓለም ከም ዝኾንና ዘንጊዕናዮ ንመላለስ ዘለና? ነዚ ቃል ምንባብ ጥራሕ እኮ ኣይኮነን፣ ነቲ ዘንበብናዮ ክንነብረሉ። ንቓለይ ዝሰምዑን ዝገብርዎን ኢሉ ትማሊ። እንድሕር እዚ ቃል እዚ ሰሚዕና ከምኡ ዘይንመላለስ ኮይና ምስ ክርስቶስ ምህላውና ዘጠራጥር እዩ። ብዛዕባ መን ኢና ንዛረብ ዘለና? ነገራትና ኩሉ ናይ ትማሊ፣ ናይ ሎሚ፣ ናይ ጽባሕ፣ ድሕር ጽባሕ ንሰብኮ ዘበለ ስብከት ኩሉ ንክርስቶስ ዘርእየና ጥራይ። ኣብ ክርስቶስ ዘለና ዕላማ እዩ። ኣብ ክርስቶስ ዘለና ሓሳብ እዩ። ንዘለኣለም እግዚኣብሔር ዝተባረኸ ይኹን። ኣብ ህዝቅኤል ድማ ተዛሪቡ። እግዚኣብሔር ዝተባረኸ ይኹን። ኣብ ምንታይ እዩ ተዛሪቡ ዘሎ? እግዚኣብሔር ኣብ ዘለዋውያን ተዛሪቡ፣ ኣብ ዘኍልቍ ተዛሪቡ፣ ኣብ ህዝቅኤል ተዛሪቡ፣ ኣብ ማቴዎስ ተዛሪቡ። ኣብ ህዝቅኤል ድማ ምዕራፍ 43 ፍቕዲ 24፣ ቅድሚኡ ዘሎ ፍቕዲ 23 ድሕር ርኢናዮ እንታይ እዩ ዝብል? ጉድለት ዘይብሉ ዝራብዕ፣ ጉድለት ዘይብሉ ካብ ኣባጊዕኻ ካብ ድዑላትካ እንታይ ግበር? መስዋእቲ ኣቕርብ ኢሉ። ድሕሪኡ ኣብቲ 24 ኣብ ቅድሚ እግዚኣብሔር ከተቕርቦ ኢኻ። ነየናይ? ነቲ ጎደሎ ኣበር ዘይብሉ። ሎሚ ጎደሎ ኣበር ዘይብሉ ንሕና ኢና ክንከውን ዘለና። ሓሰውቲ ዘይኮና፣ ሓመይቲ ዘይኮና፣ ሰረቕቲ ዘይኮና፣ መበጻጻሕቲ ዘይኮና፣ ፍጹም ንእግዚኣብሔር ዝተፈለና ሰባት። እሱ እዩ እቲ መስዋእቲ ናህና ጎይታ ዝደልዮ። ቅጥቁጥ ትሑት ልቢ ሒዝና ኣብ ቅድሚ እግዚኣብሔር ክንመላለስ፣ እዚ እግዚኣብሔር ዝደሊ ዘሎ። ቀደም ግን ኣብ እስራኤል ክዛረቦም ከሎ እንታይ እዩ ዘምፁ ነይሮም? እንስሳታት ጥዑያት ዝኾና፣ ሓናክስ ዘይኮና፣ ዕውራት ዘይኮና መስዋእቲ። ድሕሪኡ ኣብቲ 24 እንታይ ኢሉ? ኣብ ቅድሚ እግዚኣብሔር ከተቕርቦ ኢኻ፣ እቶም ካህናት ድማ ጨው ክንስንስሎም፣ መስዋእቲ ምሕራር ከዓ ንእግዚኣብሔር ከቕርብሉ እዮም። እግዚኣብሔር ይባረኽ። ሃሌሉያ። ጨው ክገብሩሉ መን? እቶም ካህናት። እስኻ እቲ መስዋኢ ሒዝካ ምስ መጻኻ ኣብኡ ብዘይ ጨው ኣይከውንን እዩ። ምኽንያቱ እዚ ጨው፣ ጨው ዝብላዕ ዝስተ ዘይኮነ ኪዳን ናይ ኣምላኽ እዩ። ኪዳን ኣምላኽ ክንስነሶ ኣለዎ። ኣምላኽ ክፈትዎ ኣለዎ። ኣምላኽ ክብህጎ ኣለዎ። ልክዕ ከምቲ ኣብ ዘኍልቍ ዘንበብናዮ ንዓኻን ንዘርኣኻን ናይ ዘለኣለም ጨው ዝበሎ የሱስ ክርስቶስ ንደቂ መዛሙርቱ ድማ ከምኡ ኢሉ ተዛሪብዎም ከይዱ። እቲ ናይ ቀደም ኪዳን ዘኪሩ እዩ ከምኡ ኢልዎም። እዚ ኪዳን እዚ ንዘለኣለም ዝጸንዐ ኪዳን እዩ። ኣባይ ናባኻትክንን ድማ ሎሚ ጸኒዑ ክነብር እግዚኣብሔር ክድግፈና። ጨው ምድሪ በቃ እንዳተነስነስና ንኸይድ፣ እንዳመቀርና ንኸይድ፣ እንዳጠዓምና ንኸይድ። ሰባት ሕማቕ ክዛረቡና መጺኦምሲ ንዓታቶም እንታይ ዝገብር? ዘውድቕ በቃ ልኡም ዝኾነ ጥዑም ዝኾነ ዘረባ። ምኽንያቱ ከምኡ እንድሕር ደኣ ዘይጌርና ናይ ክርስቶስ ምዃንና ዘለልየና ወላ ሓደ የለን። ጸርፊ ምስ ጸርፊ፣ ምንዳር ብምንዳር ንምልስ እንድሕር ደኣ ኮይንና ኣበይ ኣሎ ለውጥና? ኣበይ ኣሎ ጨውና? ስቕ ኢልካ ጨው ኣይትኸውንን ኢኻ። ኣብ ቆሎሴ ኸኣ ተዛሪቡ፣ እግዚኣብሔር ይባረክ። ኣብ ቆሎሴ ምዕራፍ 4 ፍቕዲ 6 ኣብኡ ጳውሎስ ክጽሕፍ ከሎ ንነፍሲ ወከፍ ከም ዝግባእ ከመይ ጌርኩም፣ ዋው፣ ንነፍሲ ወከፍ ከም ዝግባእ ከመይ ጌርኩም ከም እትመልሱ፣ ዋው፣ ምእንቲ ክትፈልጡ ዘረባኹም ብጨው እተቓመመ ኩሉ ሳዕ ብጸጋ ይኹን። ኣሜን። ኩሉ ሳዕ፣ ኩሉ ግዜ። ኦይ፣ ሓደ ሓደ ግዜ እኮ ጽቡቕ እየ ዝገብር፣ ሎም መዓልቲ ግን ኖ ኖ፣ ከምኡ ዝበሃል ነገር የለን። ኩላ እዩ ዝፈልጣ እግዚኣብሔር። ምስ እግዚኣብሔር ክንመላለስ እንተ ደኣ ኮይንና ሓንካስ ዝራብዓት ክንከውን የብልና። ዕውራት ዝራብዕ ኣይንኹን። ጀስት ንጽፈፍ፣ ንጽረ። ከመይ እዩ ዳየት ክንገብር ኢና ክንብል ከለና ንዕኡ ዝኸውን ኢንስትራክሽን ኩሉ ኣንቢብና ደይኮንና ንገብሮ? ኣብቲ ናይ እግዚኣብሔር ከ? ኣነ እኮ ዝገርመኒ ነገር እዚ እዩ። ኣብቲ ናይ ዓለም ነገር ክንመጽእ ከለና ኩሉ ነገር በቃ ጽፉፍ እዩ። ናምበር 1 ገይረየ፣ ካልኣይ ገይረየ፣ ኩሉ በቃ ተወዲኡ፣ ኩሉ ተዳልዩ፣ በቃ ሰባት እንድሕር መጺኦም ኩሉ እንታይ ዝጎደለ ነገር የለን። ኣብቲ ናይ እግዚኣብሔር ክንመጽእ ከለና ከ ኣየናይ ዶ ይዓቢ? እዚ እዩ በቃ ተሰዊሩና ዘሎ ምስጢር። እቲ ናይ ዘለኣለም ኣምላኽ ዘይጠለመና፣ እቲ ምስ ኣቦታትና ምስ ኣዴታትና ትማል ዝነበረ ሕጂ እውን ምሳናን ምስ ደቅናን ዘሎ፣ ንዓኺ፣ ንደቅኺ፣ ነዋልድኪ፣ ነወዳትኪ፣ ንዘርእኺ፣ እዚ ናይ ዘለኣለም ቃል ኪዳን እዩ። እዚ ድማ ናይ ጨው ኪዳን እየ ምሳኺ ዝኣቱ ዘለኹ ክብለና ከሎስ፣ ዋ ኣሕዋተይ፣ ሎምስ ንመለስ በቃ። ኣነ እዚ እየ በቃ ዝርኢ ዘለኹ ኣብ ሚኒሶታ ተለዊጥክን ንለውጢ ክትኮና። ንክርስቶስ ክንሪኦ ንደሊ ዲና? ሓንቲ ቻንስ እያ ዘለሃና ኣብዚ ምድሪ እዚ፣ ኣብዚ ኮራፕትድ ዝኾነ፣ ኣብዚ ብጽልእን ብኽፍኣትን ዝተመልአ ምድሪ ብቕንዕና ብቕድስና እንድሕር ደኣ ተመላሊስና ዋጋ የኽፍለካ እዩ። ክቡር ነገር እዩ። ብዙሓት ይጸልኡኻ እዮም፣ ብዙሓት ይንዕቑኻ እዮም። ቅብኣትካ ኩሉ ይዛረፍዎ እዮም። እቲ ዘገድስ እንታይ እዩ? ኣብ ቦታና ኣለና ዲና? ጸኒዕና ንክርስቶስ ከምቲ ዝግብኣና ኮይና ክንመላለስ ከለና ስቕ ኢልና ገጹ ንሪኦን ኢና። እዚ ከምዚ በቃ ከም ንመሳሰል ኢለ ወይ ጥዑም ጥዑም ክጥዕመና ምእንቲ ተሓጓጒስና ክንወጽእ ኢለ ኣይብሎን እየ። ብጽሬት እንድሕር ደኣ ዘይተመላሊስና ንክርስቶስ ኣይንሪኦን ኢና። ወላ ሓደ ዝሪኦ የለን። ምናልባት ዘይረኣናዮም ሕቡኣትን ሽፉናትን ሸዓ ውፅእ ኢሎም ምስ ኣምላኽ ጥራሕ ዝመላለሱ ዝነበሩ ንዕኦም ተተቐቢልዎ መገድና ነፅፍፍ ኣሕዋተይ። ክርስቶስ ክመፅእ ገፁ ምእንቲ ክንሪኦ ጥራሕ በቃ እቲ ንፅበዮ ዘለና እቲ ቃሉ ፈሊጥናዮ ዘለና ገፁ ክንርኢ ምእንቲ ከም ቃሉ ንመላለስ። ንሕና ጨው ምድሪ ኢና። ጨው መቐረቱ እንተኸደኸ ንደገ ምድርባይ ተዘይኮይኑ እንታይ ይጠቅም? ጨው ዘለና ንኹን። ካብ ሕጂ ንጀምሮ። ትማል ኣይገበርናዮን ሎሚ ቃሉ ሰሚዐ ንግበሮ። በቃ ከምኡ ዓይነት በቃ ከምዚ ምሕላን ዘለና ሰባት ንኹን። በዓል ዳንኤል ሲ ሓሊኖም ኢሉ ጥዑም ብልዒ ናይቲ ንጉስ ንኸይበልዑ ሓሊኖም። በቃ ኣይንደልን ኢና እዚ ንሕና ጥረምረ ሃበና ብኡ እንድሕር ከፊኡና ሓሲሙና ርኢኻና ሽዑ ትብል ከም ዝሓስቦም ኣይኮነን ፈሊጦም እሳቶም። እሳቶም እንታይ ከም ዝኸውን ይፈልጡ እዮም። ንዕኡ ግን ከምኡ ኢሎም ክሽፍንዎ ስለ ዝነበሮም ጥራሕ ተዛሪቦም። እንታይ ኢና ንገብር ዘለና? ኣበይ ኣሎ ምሕላና? ብምንታይ ክትምልሱ ምእንቲ? ከም ዝግባእ፣ ከም ዘይግባእ ስቕ ኢሉ ሓሶት ላይስ ዘይኮነስ ከም ዝግባእ ጌርኩም ምእንቲ ክትምልሱ ዘረባኹም ብጨው። እቲ መስዋእቲ ትዛረብዎ፣ እቲ ምስ ሰብ ትራኸብዎ ኩሉስ ብምንታይ ይኹን? ብጨው ዝተቓመመ፣ ብጨው ዝተለውሰ በቃ። ዋው። እዚ ድማ ብዘይ ጸጋ ስለ ዘይከኣል ብጸጋ ይኹን ኢሉ ኣይከኣልን እዩ። ብርግጽ ኣይከኣልን እዩ። ግን ጸጋ ይኣኽለኩም ኢልና እዩ ሓቀይ። ጸጋ ይኣኽለኩም እዩ። ናህና ሓይሊ የድልዮን እዩ፣ ናህና በቃ ምብርታዕ የድልዮን እዩ፣ ናህና ቃል ምፍላጥ ኣይኮነን ዘድልዮ። ጸጋ፣ ነቲ ዝፈለጥናዮ ክንብሎ ጸጋ የድልየና። እግዚኣብሔር ይባረክ። እስኪ ጨው ፊዚካሊ ክንሪኦ ኢና፣ ኣብቲ ስፒሪቹዋሊ ድማ እንታይ ከም ዝገብር ክንሪኦ ኢና። ኩሉ ተመሳሳሊ እዩ ዝገብር፣ ግን ፍልልይ ድማ ኣለዎ። ጨው እንታይ እዩ? ምቁር እዩ፣ ጥዑም እዩ። ቀደም ኣነ ጨው ቁሕም ነይረ፣ ሽኮር ቁሕም፣ ጨው ኣብ ኣፈይ እትየ ይቁርጥ። በቃ ነደይ ሽኮር ውዳእ ኣቢለያ እየ። በቃ ትገርፎ፣ ሓደ ሓደ ግዜ በቃ ጸጉረይ ገይረላ ኣለኹ ትብለኒ። ኮፍ ኢለ እየ ዝበልዖ፣ ንሽኮር ብማንካ ገይረ ብልዕ በቃ። ጨው ከዓ ሓንሳእ ከዓ ብልዕ ኣቢለ በቃ ምርር ምስ በለኒ ጡፍ ይብላ። ጥዑም እዩ በቃ፣ ጥዑም ስለ ዝኾነ፣ ምቁር ስለ ዝኾነ፣ ኣብ ጸብሒ ድማ ኣትዩ ጥዑም ስለ ዝገብሮ ነቲ ምግቢ፣ ጨው እንታይ እዩ? ምቁር እዩ። ብቃል ኣምላኽ ዝተቃመመ ቃል ክትዛረብ ከለኻ ድማ እንታይ እዩ? ምቁር እዩ። እግዚኣብሔር ይባረኽ። ጨው ዘለዎ እንድሕር በሊዕካ እንታይ ትኸውን? ትጸምእ ኢኻ። እንድሕር ጸሚእካ እንታይ ኢኻ ትገብር? ማይ ትሰቲ። ንሕና ጨው እንድሕር ደኣ ኮይንና ማይ ክንሰቲ ናበይ ኢና ንኸይድ? I'm not saying like በቃ ካብ ፊስቶ ቀዲሕና ወይ ካብ ቡምባ ኣይኮንኩን ዝብል ዘለኹ። ናብ ክርስቶስ ኢና ክንከይድ ዘለና። ንሕና ናይ ክርስቶስ ኢና። ምክንያቱ ክርስቶስ እንታይ፣ ንስኻትኩም ጨው ምድሪ ኢኹም። ጨው እንድሕር በሊዕና ማይ ደሊና ካብ ክርስቶስ ከይድና ኢና ንሰቲ። ከምታ ሳምራዊት መፅያ ካባይ ግዳ ተትልምንስ ንዘለኣለም እንታይ ምኾንክን ነርኪ? ኣይምፀማእኽን ነርኪ። ስለዚ ጨው ስለ ዝኾንና ማይ ካብኡ ንሰቲ፣ ንኻልኦት ድማ እዚ ጨው እዚ ክረኽብዎ ንገብሮም እሞ ሽዑ ማይ ክሰትዩ ይደልዩ። ክሓቱና ከለዉ እቲ ማይ ሽዑ ንመን ኢና ነርእዮም? ንክርስቶስ። ምክንያቱ ምንጪ ምድሓንና፣ ምንጪ ጨውነትና ክርስቶስ ስለ ዝኾነ። እግዚኣብሔር ዝተባረኸ ይኹን። የሱስ ክርስቶስ ዝጸምአ እንተሎ ናባይ ይምጻእ፣ ብነጻ ድማ ይስተ ኢሉና። በቃ ሓንቲ ጨው ምድሪ ንኹን እምበር ናብ ክርስቶስ እንዳኸድና ማይ ከም ዝደለናዮ ኢና ክንሰቲ። ጥዑም ዝኾነ ማይ፣ ምቁር ዝኾነ ማይ ሰቲኻዮ በቃ መመሊስካ ድገሞ ድገሞ ድገሞ፣ በቃ ስተ ጥራሕ ዝብለካ ማይ። እዚ ድማ ንዓኻ ጥራሕ ኣይኮነን፣ ምክንያቱ ስስዐ ድማ ከይከውን ንኻልኦት ክትቦ ስለ ዘለካ። ስለዚ እዚ ጨው እዚ ክግለጽ ክኽእል ኣለዎ። ብዘይ ጨው ዝግበር ነገር የለን። እዚ ጨው እዚ ናይ ቃል ኪዳን ጨው እዩ። እግዚኣብሔር ይባረክ። ኣብዚ ምድሪ እዚ ጨው ብምዃንና ንብዙሓት ዝጸምኡ ናብ ክርስቶስ ክነምጽኦም ንኽእል። ጨው ተዘይብልና ግን ልክዕ ሓደ ሓደ ግዜ እኮ ልክዕ ከምዞም ዓለማውያን እኳ ኢና ንመላለስ። ኣነ ነብሰይ እየ ዝፍትሽ ዘለኹ። ክሪኦ ከለኹስ በቃ ዋ እንታይ እየ ኮይነ ይብል። ምክንያቱ ንዓለም መሲልናያ ኢና ንኸይድ ዘለና። ካብኣ ክንወፅእ ይግባኣና እዩ። ፍሉያት ክንከውን ኣለና። ፍሉያት ዝገብረና ነገር ድማ ቃል ኣምላኽ እዩ። ስለዚ ብቃል ኣምላኽ ክንመላለስ ክንክእል ኣለና። እግዚኣብሔር ይባረኽ። ጨው ዘለዎ ምግቢ ንብዙሕ ግዜ እንታይ ክትገብሮ ትኽእል ኢኻ? ክትዓቁሮ ትኽእል ኢኻ። ሓቀይ? ጨው ዘለዎ ምግቢ ንብዙሕ ዓመታት ተዓቂሩ ክቕመጥ ይኽእል እዩ። ምክንያቱ ኣይምሽምሽን እዩ፣ ኣይበላሾን እዩ። ፍርጅ ኣብ ዘይብሉ ቦታታት ንዓሳ ኣብ ጨው እንድሕር ደኣ ዓፅዮሞ ከይዶም ከም ዘለዎ እዩ ዝፀንሕ። ምክንያቱ ጨው ብዙሕ ጥቕሚ እዩ ዘለዎ። እግዚኣብሔር ሲ ጨው ኢኹም ክብለና ከሎስ ንብዙሕ ነገር ንጠቅም ከም ዝኾንና እዩ ተዛሪቡ ዘሎ። ጨው እንድሕር ተንቲናያ ሎሚ እዚ ንዓና ዝኣኽለና ጥራሕ ክንብል ስለ ዝደለና ኢና እምበር ብዛዕባ ጨው ክንዛረብ ሓዲርካ ውዒልካ ኣይትውድኦን ኢኻ። ምክንያቱ ጨው ብዙሕ ጥቕሚ ዘለዎ ስለ ዝኾነ፣ ኣብ ጨው ትእትዎ ዓሳ ኣይበላሸን እዩ። ኣብ ዓድና፣ ናይ ዓድና ከዓ ንፈልጦ ኢና። ቋንጣ ኣዴታትና ክዝልዝላ ከለዋ ጨው ይገብራሉ እየን። እንታይ ከይከውን እዩ? ከይጨኑ ምእንቲ፣ ከይበላሾ ምእንቲ፣ ባክቴርያታት ቀልጢፎም ምእንቲ ኣታክ ከይገብርዎ ጨው ይገብራሉ። እዚ ውሕልነት እኮ እዩ፣ በቃ ጥበብ እኮ እዩ። ኣዴታትና ከመይ ለባማት ከም ዝኾና ንፈልጥ ኢና። ብጣዕሚ እየን ለባማት። ንሕና ኣጥፊእና ኣለና መስለኒ እቲ ጥበብ፣ ውሕልነት፣ ሜላታት ናይ ኣዴታትና። በቃ ኣብ ካልእ ዓለም ኢና ኣቲና ንሕና። በቃ ተበላሽና እዩ፣ ሕውስውስውስውስ ኣቢልናዮ ኢና። ጽፍፍ ዝበለ ናይ ኣደነት ወይ ድማ ናይቲ ባህርያትና፣ ናይቲ መሰረትና ዝኾነ ነገር ኣጥፊእና ኣለና። ኣብ መንፈሳዊ ክንዛረብ ከለና ካብ ምጭናው፣ ካብ ዘየድሊ ነገር እንድሕር ደኣ እቲ ስጋ ኣብቲ ፊዚካሊ ዝሰርሕ ኮይኑ፣ ጨው ብምዃንና ኣብቲ መንፈሳዊ ድማ ቃል ኣምላኽ ኣብ ውሽጥና ብምዕቋር፣ እግዚኣብሔር ይባረኽ፣ ነቲ ቃል እንታይ ንገብሮ? ኣብ ውሽጥና ብምዕቋር ብወፃኢ ወይ ከዓ ብደገ ከበላሽወና ዝመፅእ ዓለማዊ ዝኾነ ሓጢኣት ንከላኸለሉ። ኣሜን ድዩ? ጨው እንድሕር ዝመሽመሸ ነገር ንኸይምሽምሽ ዝገብር ኮይኑ፣ እቲ መንፈሳዊ ዝኾነ ጨው ድማ ንዓና ኣብ ውሽጥና እንድሕር ደኣ ሃልዩ ኮይኑ፣ እቲ ብደገ ዝቃፀወና ዘበለ ናይ ሓጢኣት፣ ናይ ዘይፅድቂ ዝኾነ ነገር ይከላኸለልና እዩ። ግን ጨው ኮይንና ዲና? ጨው ክንከውን ኣለና። ኦኬ? ዓለማዊ ዝኾነ ሓጢኣት ክንከላኸለሉ ይገብረና፣ ንኻልኦት ድማ ካብ ሓጢኣቶም ክንመልሰሉ፣ ካብ ዘይፅድቂ መገዲ ዝኸድዎ ድማ ናብ ናይ ፅድቂ መገዲ ክነምፅኦም የኽእለና። ሓያል ዝኾነ ምስጢር ዘለዎ ቃል ኪዳን እዩ። እግዚኣብሔር ይባረኽ። ጨው ቁስልኻ ትሓጽበሉ ኢኻ። ከይ ገለ ሰባት ኩርምቶም እንድሕር ሓሚሞም ጨው ጽብጽ ኣቢሎም የጽንሕዎ ሓቀይ። ዝኾነ ነገር ጨው እንድሕሪ ርኢኹም ኮንክን ንብዙሕ ነገር ንጥቀመሉ ኢና። ቁስልኻ እንድሕር ሓሚምካ ኣብ ጨው ማይ ገይረን ኣዴታትና ይገብራሉ እየን። ንብዙሕ ነገር እዩ ዝጨው። ስለዚ ዝዝንን እዩ፣ ዝፍውስ እዩ፣ ዝልውጥ እዩ። ንብዙሓት ድማ እንታይ ዝገብር ዘፍሪ እዩ። እዚ ጨው ኣዝዩ ጠቓሚ ከም ዝኾነ፣ ጨው ብምዃንና ንብዙሓት ዝተቐንዘዉ ድማ ዝሓዘኑ፣ ምጽንናዕ ዝሰኣኑ፣ ፈውሲ ዝሰኣኑ በዚ ናይ ቃል ኪዳን ፈውሲ ጌርና፣ በዚ ጨው ጌርና እንታይ ክንገብሮ? ምኽንያቱ እቲ ጨው ምሳና እዩ ዘሎ። ቋጺርናዮ ንኸይድ ነገር ኣይኮነን። ምሳና እዩ ዘሎ። ሂቡና እዩ። ኣሎ ምሳና። ብሕጂ ኤግዚስት ዝገብር ነገር ኣይኮነን። እስኻትኩም ጨው ምድሪ ኢኹም ኢና በቃ። ድሓር ኣብ ማቴዎስ እቲ ክነንብቦ ዝጸናሕና ምዕራፍ 5 ፍቕዲ 13፣ ጨውሲ መቐረቱ እንተኸደ ከመይ ክንጥቀመሉ ንኽእል? ምንም ነገር ኣይንጥቀመሉን ኢና። ወላ ሓንቲ ብምንም ነገር ክትሓዝ ዘይከኣል ነገር እዩ። ከምዚ ሎሚ ገለ ሰብ ጨው ዝፈቱ ኣሎ፣ ገለ ድማ ጨው ዘይፈቱ ኣሎ። እዚ ንጥዕና ምኽንያት ክኸውን ይኽእል። ጨው መቐረቱ እንተኣጥፊኡ ግን ንምንም ነገር ኣይጠቅምን እዩ። እንትርፎ ንወጻኢ ተደርብዩ ክጓሓፍ። ስለዚ ጨው ምዃንና እንተጥፊእናዮ፣ እቲ ጨውነትና እንድሕር ዘይንጥቀመሉ ኣለና ኮይና፣ ምድሓንና ኣጥፊእናዮ ማለት ኣይኮነን። ጨውና ኣጥፊእና ማለት ምድሓንና ጠፊኡ ማለት ኣይኮነን። ሓንሳብ ንሓዋሩን ድሒንና ኢና፣ ኣድሒኑና እዩ። ብጸጋ ኢና ድሒንና፣ ብናህና ስራሕን ክእለትን ኣይኮነን። ስለዚ እዚ ኣብ ቦትኡ እዩ ኩሉ ግዜ ዘሎ። እቲ ኣብ ማእኸል እንገብሮ ዘይምእዛዝ ንሱ ኣብ ቦትኡ ገዲፍና፣ ምድሓንና ግን ርግጽ ከም ዝኾነ እዩ። ጨውና እንድሕር ኣጥፊእናዮ እንታይ ኢና ንኸውን? እንታይ ንኸውን? ጨውና ብምጥፋእ ምስ ዓለም፣ ምስ ሓጢኣት ተሓዋዊስና ኮንታሚኔትድ ኢና ንኸውን። በቃ ሕውስውስ ዝበልና ንኸውን፣ ዝተበላሸና ንኸውን። ድሒንና ክነስናሲ ናይ ድሕነት መልክዕ ኣይነርእን። እንታይ እዮም እዞም ክርስትያናት ዝብሉና ሓደ ሓደ ግዜ? ሓቀይ? ከመይ ጌርና እሞ ክንልወጥ? ከመይ ጌርና እሞ ናብ ቤተ ክርስቲያን ክንመጽእ? ንርእየኩም ዶ የለናን ይብሉና። ምኽንያቱ ላዛና ኣጥፊእና ኣለና፣ ጨውና ጠፊኡ ኣሎ። እዚ ኮንታሚኔትድ ኮይንና ምእንቲ ከይንባላሾ። እዚ ማለት ድማ ጨው ምስ ካልእ ነገራት ዋላ ኬሚካላት እንድሕር ሓዊስናዮ እንታይ እዩ ዝኸውን? መርዛም እዩ ዝኸውን። ጨው ጨውነቱ ኣጥፊኡ እንድሕር ደኣ ከም ድኹዕ ክንጥቀመሉ ኮይንና ኣብኡ ዝዝራእ ተኽሊ ኣይበቁልን እዩ። ምኽንያቱ ጨው እንታይ ኣጥፊኡ ኣሎ? እቲ ትሕዝትኡ ኣጥፊእዎ ኣሎ። ንሕና ጨውነትና እንድሕር ኣጥፊእናዮ ንምንም ንምድሓን ኣይንኸውንን ኢና። ምኽንያቱ ጨው የብልናን፣ ላዛ የብልናን፣ ኣዘራርባ ኣይንኽእልን ኢና፣ ኣይንፈልጦን ኢና። ምድሓን ከ ድሒንና ዲና? እወ ድሒንና ኢና። ክራይቴርያ ኣለዎ እኮ። ምድሓን እኮ ድሒነ ኢልካ ጥራሕ ኮፍ ኢልካ ምጽባይ ኣይኮነን። እቲ እግዚኣብሔር ዝደልየና ነገር ድማ ክንገብር ክንክእል ኣለና። ኣበይ ኣሎ መኽሊትካ ክብለና እዩ ጽባሕ ንኮ። እንታይ ጌርኪ መጺኺ ክብለና እዩ። እንታይ ኢና ክንብሎ? እንታይ ሒዝክን ኣለኽን? ኣሎ ዝሓዝክንኦ ትምክሓሉ ነገር፣ እዝን እዝን ክብሎ እየ ንብሎ። ጎይታ ግን ኩለን ይጽብጽበን ኣሎ። ኩለን ይጽሕፈን ኣሎ እግዚኣብሔር። ንገብረን ዘበልና ኩለን ጽሑፋት እየን። ከምዚ በቃ እግዚኣብሔር ምሕረተኛ ስለ ዝኾነ ምንም ነገር ዘይረአ ከይመስለና። ንብምልእቲ ዓለም ከምዚኣ ገይሩ እዩ ዝሪኣ። ሓንሳብ ክርኢ ከሎስ እዚ በዚ ዘሎ ሳይድ ኣይሪኦን ማለት ኣይኮነን። ብሓንቲ ቆላሕታ ንብምልእቲ ዓለም ምርኣይ ዝከኣሎ ጽሩያት ኣዒንቲ ዘለዎ ኣምላኽ እዩ። ሰማይ ዝፋኑ፣ ምድሪ ድማ መርገጽ እግሩ እዩ። ዓብዪ እግዚኣብሔር። ንዕብየቱ ጥራሕ እኳ ፈሪሕና ንቓሉ ክንእዘዝ ምተገበኣና ነይሩ፣ ግን ኣይገበርናዮን። ነዴና ነቦና ፈሪሕና እንታይ ኢና ንገብር? ንበዓል ቤትና ፈሪሕና ንገብሮ ብዙሕ ነገር ኣሎ። ደቅና ፈሪሕና ንገብሮ ብዙሕ ነገር ኣሎ። ዕቤት ኣምላኽ ግን ልዕሊ ዝኾነ ክንሱ እቲ እግዚኣብሔር ዝበሎ ነገር ክንገብር ግን ኣይከኣልናን ኣለና ገና። ነዚ ድማ ሓይሊ ስኢንና ኣለና። እግዚኣብሔር ክዛረብ ከሎ ኣብ ዳዊት እንታይ ኢሉ ኣሎ? ምሳኻትኩም ዝተሰማማዕኩ መሲልኩም ኣሎ። ንስኻትኩም ክተጥፍኡ ከለኹም፣ ንስኻትኩም እዚ ደሓን እዩ ክትብሉ ከለኹም ሲ፣ ኣነ ምሳኻትኩም ዝተሰማማዕኩም ድዩ መሲልኩም? ኣይተሰማማዕኩን። ስለዚ ብንገብሮ ነገር ኩሉ ክንጥንቀቕ ይግባኣና። ብሕልፊ ብሕልፊ ንሕና ኣዴታት፣ ኣነ እንድሕር ደኣ ተለዊጠ እየ ቤተይ ዝልወጥ፣ ኣነ እንድሕር ተዓረ እየ ደቀይ ዝዕረዩ፣ ኣይኮነን ድዩ? ናተይ ገዲፈ ኣነ ከም ድሌተይ እንዳሳዕረርኩ ከለኹ ደቀይ እንድሕር ስነ ስርዓት ክገብሩ ምሂረዮም ይሰምዑኒ ድዮም? ኣይሰምዑኻን እዮም። ዓለም ድማ ከምኡ እያ። ንሕና እቲ እግዚኣብሔር ሂቡና ዘሎ ጸጋ ከመይ ከም እንመላለስ ዘይንፈልጥ እንተ ደኣ ኮይንና ንዓለም ክንረብሕ ኣይንኽእልን ኢና። ዓለም ድማ ኣይትሰምዓናን እያ። ብጣዕሚ ክንጥንቀቕ ይግባኣና እዩ። ስለዚ ጎይታና የሱስ ክርስቶስ ናይ ጨው ምድሪ ኢኹም ክብለና ከሎስ ነዛ ምድሪ ንምንታይ ኢኹም እዩ ዝብለና ዘሎ? ንፍረ ኢኹም። ጨውና ኣይነጥፍእ፣ ላዛና ኣይነጥፍእ፣ መቐረትና ኣይነጥፍእ። ነፍሳት ምእንቲ ክድሕና፣ ነፍሳት ምእንቲ ናብ ኣምላኽ ክመጻ። ንዓ ክርእዮ እኮ እየ ኣነ ንቤተ ክርስቲያን መጽየ ክብላና። ህይወት ክርእዮ እኮ እየ መጽየ። ህይወትና እኮ ይዛረብ እዩ፣ መገድና እኮ ይዛረብ እዩ፣ ኣካይዳና እኮ ይዛረብ እዩ። ወላ ብኣፍና ተዘይተዛረብና ኣካይዳና፣ መገድና፣ ስራሕና ከመይ ኢና ንመላለስ፣ እዚ ቅሉዕ እዩ ንዓለም። ዓለም ትፈልጥ እያ። ስለዚ ንዓለም ብኩሉ ነገርና ዝተሰራሕና ኮይንና ክነርእያ ይግብኣና እዩ። ክንዛረብ ከለና ድማ ጨዋም ዝኾነ ዘረባ፣ ላዛ ዘለዎ ዘረባ፣ ፍትሒ ዘለዎ ዘረባ፣ ቅንዕና ዘለዎ ዘረባ። ክስቶ ከምዚ ኢሉ ክስቶ ከምዚ ኢላ ዘይኮነ እሞ ብሓንሳእ ተገጣጢምና ዘይንዛረብ። ሰዓታት ኣይተሃብኦ፣ ግዜ ኣይተሃብኦ። ክስቶ ከምዚ ኢላ ዋ እሞ ደይ ንዛረባ ጸዊዕና ንዓናይ እንዶ ንኺድ እንዶ ብሓንሳእ ትግጥምጥም ኣቢልና ዘይንዛረብ። ሸዓ ተዘራሪብካ ጸሊኻ ምውዳእ ናትሰት። ኣይነጽንሓዮ፣ ኣይንቆጻጸሮ። ጨው ምድሪ ኢና። ጨው ስራሑ ክሰርሕ ይግብኦ እዩ። ጨውሲ ኣብ ጸብሒ እቲኻዮስ ከይመቀረ እወፅእ ድዩ? ደሊኻ ክትረኽቦ ዲኻ ሽዑ? ላዛና ኣይነጥፍእ። እቲ ላዛ እንድሕር ጠፊኡ እንታይ ኮይንና ኣለና ማለት እዩ? ዘይምእዛዝና፣ ዘይምግዳስና፣ ብኻልእ መገዲ ህይወትና ምምራሕና፣ ልክዕ ከምቲ ዝተባህለ ጨው ኮይንና ስለ ዘለና፣ ዘይጠቅም ጨው ድማ ምንም ነገር ስለ ዘይገብር ክንንሳሕ የድልየና ኢሎም እዩ። ናብ ንስሓ ንምጻእ። ጎይታ ከምቲ ዝበልካኒ ኣይኮንኩን ኣነ፣ ኣነ ከምቲ ንስኻ ጨው ኢኺ ዝበልካኒ ኣይተረድኣንን ጸኒሑ። ሕጂ ግን ጨው ኮይነ ክመላለስ ርድኣኒ። ናብ ንስሓ ክንመጽእ ይግብኣና። እግዚኣብሔር ዝተባረኸ ይኹን። ሓደ ግዜ ኣብ ኤርትራ ገና ከለና ኣብቲ ናይ ኣሜሪካን ላይብረሪ ሰርሕ ነይረ። ኣብኡ ክልተ ካብ ቃኘው ዝሰርሑ ኣቦታት ዓበይቲ ነይሮምና ምሳና። ድሓር በቃ ክኣቱ ክወፅእ ክርእዩኒ ከሎ "ሄ ጨው ባፅዕ" ይብሉኒ። ኣነ ድማ ኮርየ እንድየ በቃ ጨው ኢሎምኒ ኢለ ሓሪቐ በቃ። ጎይታ ከዓ ኣይፈለጦን እየ ነይረ ሽዑ፣ እቲ ቃል ከዓ ኣይፈልጦን እየ። ድሓር "እንታይ ደኣ ኾንኪ ጨው ባፅዕ ክብለኪ ከለኹ ኢልክኒ ትኸዲ?" "እንታይ ሽኮር መዓር ደይ ትብሉኒ፣ እንታይ ጨው ትብሉኒ ደኣ እሞ ስቕ ኢልኩም ንስኹም ኣቦይ ሰረቐ" ኢለ ክስታይ ኢሎም፣ "ኣይ ጨው ኣይፈለጥክዮን ኣለኺ" ኢሎምኒ። ጨው ባፅዕ ክብለኪ ከለኹ ምጭውቲ ማለት እዩ፣ ጥዕምቲ ማለት እዩ። እምበር ኣይተረድኣንን ክሳብ እዚ ቃል እዚ መፂአ ዝፈልጦ። ምኽንያቱ ንደልዮ ንሕና እንታይ በቃ ጥዑም ጥዑም ጥራሕ። እቲ ምስጢር እግዚኣብሔር ዘቐመጠልና ናይ ቃል ኪዳን ቃል ግን ኣይንፈልጦን ኢና። ምስ ፈለጥናዮ ግን ሽዕኡ እዋይ ንብል በቃ። እግዚኣብሔር ይባረኽ። ጨው ምድሪ ይግበረና እግዚኣብሔር። ድሓር ኤልሲ ኣብ እዚ ክትቀርበልክን እያ። ኩሉ እዚ ተዳልዩልክን ኣሎ። ኤልሳ ድማ ጎይታ ባረካ ጨው ኣምፅያትልክን ኣላ። ክትቋፅርአን ኢኽን። ከምዚኣ ጌርክን ኣብ ከምዚኣ ጌርክን ቋፂርክንኣን ክትከዳ ኢኽን። እዚኣ ብርሃን መወልዕልና ኢኺ። ጥዕምቲ እያ ከዓ ትጨኑ እታ ሽምዓ። እንድሕር ተወሊዓ ፅቡቕ እዩ። ንስኻትኩም ብርሃን ዓለም ኢኹም። ንሕና ብክርስቶስ ዝኣመንና ክርስትያናት ኮይና ሓይሊ ሓጢኣት ካባና ኣርሒቕና ካብቲ ጸልማት ወፂና ከም ደቂ ብርሃን ቁሉዓትን ግሉጻትን ኮይና ኣብ ህይወትና ክርስቶስ ከም ዘሎ ንኻልኦት ከምኡ ክኾኑ እናመስከርና ንኣምላኽ ብጽሩይ ልቢ ከነምልኾ ከለና ንኻልኦት ድማ ከም ነፍስና ክነፍቅሮም ከለና ኩሉ ጽቡቕ እንዳገበርና እግዚኣብሔር ይባረኽ። ካብ ምፍራይ ከየቋረጽና እንዳበራህና ድማ እንዳበራህና እንታይ ኢሉና ዘሎ? ብርሃን ዓለም ኢኹም። ንዓለምስ እንታይ ኢኹም? ብርሃን ኢኹም። እስኪ ጀስት ንነፍስኽን እስኪ በልኦ ሎሚ ኣነ ጨው ምድሪ እየ፣ ኣነ ብርሃን ዓለም እየ እስኪ በላ። ክንበርህ ዝተጸዋዕና። ኣሜን፣ ሃሌሉያ፣ ኣሜን፣ ኣሜን። ኣብ ዝሪኦ ቦታ እስኪ ግበር እየን ኣብዚኣ ሴድያ ጌርክ ዋላ ከም ዝሪኦ በቃ ከም ዝረአ ብርሃን ከም ዝኾንና ንዓለም ብርሃና ኢና ንሕና። ንነብስና ኣይንንዓቃ እስኪ ሎሚ። ሰብ ስለ ዝበለና ኣይኮናን፣ የሱስ ክርስቶስ ከምኡ ስለ ዝበለ። እናበራህና እናንጸባረቕና ክንመላለስ። እዚ ብርሃን እዚ ናትና ዘይኮነ ናይቲ ኣብ ብርሃኑ ዘመላልሰና ዘሎ ኣምላኽና ነጸብራቕ ናይቲ ናቱ ብርሃን፣ እቲ ካብኡ ዝመንጨወ ብርሃን ነጸብራቕ ናቱ ኢና ንሕና። እግዚኣብሔር ይባረክ። ካብ ብርሃኑ ብርሃን ዝሃበና ኣነ እንታይ ኢሉ? ብርሃን ናይ ዓለም እየ። ንስኻትኩም እንታይ ኢኹም? ብርሃን ዓለም ኢኹም። What a privilege! ኣቦና ክንብሎ ዘየሕፍረና፣ ቃሉ ክንስከም ከ፣ ቃሉ ጼርና ክንከይድ ከ የሕፍር ድዩ? ጨው ምዃንና ነዛ ምድሪ ክንምስክረላስ የሕፍረና ድዩ? ናይ ክርስቶስ ምዃንና ክንነግር የሕፍረና ድዩ? እኳ ደኣ ኣነ ናይ ክርስቶስ እየ እንዳበልና እንዳኣወጅና እኳ ምኸድና። ቃል ኪዳኑ ዘይጠልም ኣምላኽ። ኣብ ፊልጲ ምዕራፍ 2፣ ፊልጲ ምዕራፍ 2 ካብ 14 ክሳብ 16 ብሓደ እዩ ዘሎ መስለኒ። ፊልጲ ምዕራፍ 2 16ን 10፣ ሶሪ፣ 14 ክሳብ 16 ከምዚ ዝብል ቃል ኣሎ። ንኸንቱ ከም ዘይጎየኹ ወይስ ንኸንቱ ከም ዘይጸዓርኩ፣ ነቲ ቃል ህይወት ሒዝኩም በታ መዓልቲ ክርስቶስ ንትምክሕተይ ምእንቲ ክትኮኑ፣ ኣብ ማእኸል እዚ ቄናንን ጠዋይን ወለዶ እዚ መንቅብ ዘይብሎም፣ ግሩሃትን ሕፍቲ ዘይብሎም ውሉድ ኣምላኽ ኮንኩም፣ ከም ብርሃናት ኣብ ዓለም እትበርሁ ምእንቲ ክትኮኑ፣ ንኹሉ ብዘይ ምጉርምራም ብዘይ ምውልዋል ግበርዎ። ደጊመ ከንብቦ፣ ኣዝዩ ደስ ዝብል ቃል እዩ። ጳውሎስ እኮ እዩ ከምዚ ዝብል ዘሎ። እዚ ጨው ብርሃን ዝብልሲ ካብ ቀደም ካብ ጥንቲ ጀሚሩ ክሳብ ሕጂ ዘሳልየና ዘሎ ቃል እዩ። ንሕና ድማ ሒዝናዮ ተሰኪምናዮ ክንከይድ ይግብኣና እዩ። ነቲ ዝመጽእ ወለዶ ክነሕልፈሉ ክንክእል ኣለና። ንኸንቱ እንታይ ከም ዘይገበርኩ፣ ከም ዘይጎየኹ፣ ወይስ ንኸንቱ ከም ዘይጸዓርኩ። ምኽንያቱ የሱስ እንታይ ኢሉ? ህይወተይ ኢሉ። ሙማት ከዓ ረብሓ እዩ ዝበለ ኣገልጋሊ ኣምላኽ ኢና ንዛረብ ዘለና። ነቲ ቃል ህይወት ሒዝኩም በታ መዓልቲ ክርስቶስ፣ መዓልቲ ክርስቶስ ኣብታ ክንርከበላ እንደልያ ዘለና፣ ኣብታ ገጽ ክርስቶስ ክንርኢ ንብህጋ ዘለና መዓልቲ፣ ንክርስቶስ ትምክሕተይ ምእንቲ ክትኮኑ፣ ኣብ ማእኸል እዚ ቄናንን ጠዋይን ወለዶ እዚ መንቅብ ዘይብሎም ግሩሃት፣ ሕፍቲ፣ ሕፍቲ ማለት መግናሕቲ ዘይብሎም ማለት እዩ፣ ዘይገንሑ፣ ቁኑዓት ማለት እዩ። ብቕንዕና ዝመላለሱ ሰባት ኮይንኩም፣ ውሉድ ኣምላኽ ኮይንኩም ከም ብርሃናት፣ እንታይ? ከም ብርሃናት። ንስኻትኩም ብርሃን ዓለም ኢኹም ተባሂልና ኣለና። ከም ብርሃናት ኣብ ቅድሚ ክርስቶስ እትበርሁ ምእንቲ ክትኮኑ፣ ንኹሉ ብዘይ ምጉርምራም ብዘይ ውልውል ግበርዎ። ስለዚ ኮምፕሌን ዝበሃል ነገር ክንገድፎ ከም ዘለና፣ በቃ ሰትል ሰትል ንኹን። ምሽ ትምክሕትና ብኣምላኽ እናበልና ኢና ክንዝምር ውዒልና? ንሱ ዘይፈልጦ ነገር የለን ኢልና ምሽ? ነገረይ ኩሉ ናብኡ ገዲፈዮ ኢልና እንዲና? በቃ ኩሉ ነገር በቃ ንግደፎ። ንሕና ከም ጨው ከም ብርሃን ኮይንና ክንመላለስ ይግብኣና እዩ። ኣብ ምድሪ ከም ጨው እንዳተነስነስና እምበኣር፣ ኣብ ዓለም ከም ጥዋፍ ከም ሽምዓ እንዳበራህና፣ ኣብዚ ቄናንን ጠዋይን ዝኾነ ወለዶ መንቅብ ዘይብልና ክንከውን እዩ ጻውዒት ናይ እግዚኣብሄር ሎሚ። ሎሚ ብብዙሕ ጸልማት ተኸቢቡ ዝነብር ዘሎ ህዝቢ ዓለም ኢና ንነብር ዘለና። ነዚ ህዝቢ እዚ መን የብርሃሉ? በቃ መኽሰብ ጌርናዮ፣ ምድሓንና ስለ ዝረኸብና ይጥፋእ ይኺድ ንሕደጎ። ናበይ ከም ዝኸይድ ዘይፈልጥ ህዝቢ፣ ዕውር ንዕውር መሪሕዎ ዝጠፍእ ዘሎ። ግዲ ኣለና ድዩ ስለ ነብሳት? ስለ ነብሳት ምድሓን ዶ ስለ ምድሓንና ጥራይ እያ በቃ ባህ ኢሉና ንነብር ዘለና? ኣብ ጥዑም ቦታ በቃ ኣብ ልሙዕ ቦታ ንነብር ስለ ዘለናስ ብዛዕባ ካልኦት ግዲ የብልና? ካብቲ ዘፍቅሮም በጃ ህይወቱ ድማ ዘሕለፈሎም ኣቦ ብርሃናት ዝኾነ ኣምላኽ ተፈልዮም ዝነብሩ ዘለዉ፣ የሱስ ክርስቶስ ከም ብርሃን ክብለና ከሎ ከም ቢከን ማለት እዩ። ቢከን ማለት ሓባሪ ማለት እዩ። ብምሸት ነፈርቲ ክኸዳ ከለዋ ርኢኽንአን ኣለኽን? ብርሃን ኣለወን። መስ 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 እንዳበላ እየን ዝኸዳ። ሕጂ እንታይ ይኸይድ ከም ዘሎ ብላዕሊ ሰማይ ትፈልጥ ኢኻ። መራኽብ ድማ ኣብ ባሕሪ ክኸዳ ከለዋ ብርሃን ኣለዎ። ሓባሪ እዩ። ገለ ነገር ሓደጋ ተተረኺቡ ከማን ትፈልጥ ኢኻ። እዎ እንታይ ደኣ እታ መብራህቲ የላን ትብል። ንሕና ኣብዚ ዝጠፍእ ዘሎ ህዝቢ እንታይ ኢና? ብርሃናት ኮይንና ንምድሓን እንጎይ፣ ሬስኪው እንገብር ውሉድ ኣምላኽ ኢና። እዚ ብርሃን እዚ ስቕ ኢሉ ብርሃን ኣይኮነን። ዝረአ እዩ፣ በቃ ዝሕባእ ነገር ኣይኮነን። ኣብ ገዛ ንሽኩዖ ነገር ኣይኮነን። ኣብ ገዛይ ብርሃን እየ ጥራሕ ኢልና ኣብ ገዛ ጥራሕ ንበርህ፣ ኣብ ገዛ ጥራሕ ጥዑማት፣ ኣብ ገዛ ጥራሕ ንናብራና፣ ንሓዳርና፣ ንደቅና ጥራሕ ጽቡቕ፣ ነተን ዝመጻ ዝፈትዋና መሓዙትና ጥራሕ ኣይኮነን። እዚ ብርሃን እዚ ክወጽእ ክኽእል ኣለዎ። ዓብዪ ብርሃን እዩ። ክደምቕ ኣለዎ። ከመይ ገይረ እየ፣ መዓስ እየ ክኽእሎ ኣይንበል። ኦልሬዲ ተዋሂቡና እዩ፣ ምሳና ኣሎ፣ ኣብ ውሽጥና ኣሎ። ኣብ ከረን ዘላ ከተማሲ ንማንም እንታይ ትኸውን እያ? ኣይትኽወልን እያ። ብርሃንና ንማንም ከይተኸወለ ንብርሃን ንድመቕን ምድሓንና ጥራሕ ሒዝና ሱቕ ኢልና ዓጺናዮ ኣይንቀመጥ። ይገለጽ። ናይ መን ምዃንና ንፈለጥ። እግዚኣብሄር ይባረኽ። እግዚኣብሄር ክንበርህ ይደልየና ኣሎ። ክንወጽእ፣ ንብዙሓት ድማ ናብ ብርሃን ከነምጽኦም ይደልየና ኣሎ። እዚ ኣስማት እዚ ሎሚ ንዓይን ንዓኻትክንን ጨው ምድሪ ኢኽን፣ ብርሃን ዓለም ኢኽን ኢሉ ክብለና ከሎ ክጥቀመልና ስለ ዝደለየ ደኣ እምበር ጀስት ቃሉ ምእንቲ ደጊምና ከነንብቦ ከም ዘይኮነ ንፍለጥ። እዚ ቃጭል እዩ። እዚ ደወል እዩ። እዚ ካብቲ ደስኪልናዮ ዝጸናሕና፣ ካብቲ ክንሓልሞ ዝጸናሕና ክንበራበር ዝገብረና ቃል እዩ። ሎሚ ድማ ብዙሕ ዓመታት ቃል ኣምላኽ ሰሚዕና፣ ሕጂ ግን ከምኡ ኣይኮናን። ሕጂ ስቲክ ክንገብር ኣለና። ምስ ምንታይ? ምስ ቃል ኣምላኽ። ነቲ ዝበሎ ንሱ እንዳገበርናዮ ክንከይድ ምእንቲ። ጎይታ ጸጋ ኣብዝሓለይ ከም ቃልካ ክመላለስ። በቃ ደግፈኒ እግዚኣብሄር ኣምላኸይ። ኣነ ድኽምቲ ባርያኻ፣ ምንም ነገር ኣይፈልጥን እየ፣ ኣይክእልን ድማ እየ። እቲ ዘኽእል ሓይልኻ ግን ኣብ ልዕለይ ግለጾ። ጎይታ በጃኻ እግዚኣብሄር ኣምላኸይ ጸጋኻ ይብዝሓለይ፣ ሞጎስካ ኣባይ ይገለጽ፣ ኣርእየኒ ህላውነትካ፣ ምሳይ ምህላውካ፣ ትጓስየኒ ከም ዘለኻ ጀስት የዒንተይ ምእንቲ ክሪኣኻ፣ ንዓኻ ጥራሕ ምእንቲ ክነብር። ጀስት እዚ መንፈስ እዚ ምሳና ክመላለስ ከም ዘሎ፣ በቃ ናይ እግዚኣብሄር ምዃንና ከነፍልጥ ከም ዘለና። ብርሃን ዘይረአ ኣብ ውሽጢ ገዛ ጥራሕ ጸልሚቱ ዝነብር ኣይንግበሮ፣ ይውጻእ፣ ይድመቕ። ከምቲ ንሰይጣን ውጻእ ኢልና ንሰጎ፣ እቲ ብርሃን ድማ እንታይ ክገብር ኣለዎ? ልዕሊኡ ደሚቑ ክረአ ከም ዘለዎ ክንገብር ይግብኣና እዩ። ኣብቲ ፍቕዲ 16 ናይ ማቴዎስ ጥቕሲ መጨረሻ እንታይ እያ ትብል? እቲ ኣብ ምድሪ ትገብርዎ ጽቡቕ ተፈታዊ እዩ ባህ ዘብል። እዚ ብጣዕሚ እዩ ደስ ዝብለኒ። እቲ ንገብሮ ዘለና ኣብዚ ምድሪ ንዓና ዘሐጉሰና ነገር ኮይኑ፣ ግን ንሕና ክስታይ ኣይንግበሮ፣ ንሕና ክረዲት ኣይንውሰደሉ። በቃ ከም ሰባት ጽቡቕ ትገብሩ ኣለኹም ክብሉና ከሎስ ካብ ጎይታ እዩ እስኪ ንበሎም። ጎይታ እዩ ድያ ኣባይ ኮይኑ ዝሰርሕ ዘሎ ንበሎም። ምእንቲ ጎይታ ክርእይዎ እዩ ዝብል ዘሎ። እቲ ብርሃንኩም፣ እቲ ጨው ምዃንኩም ሲ ንዓኻትኩም ሪኦም ንኣምላኽ ሰማይ እንታይ ክገብርዎ ምእንቲ? ከመስግንዎ ምእንቲ። እቲ ክብሪ ኩሉ ናብኡ እዩ ዝኸይድ። እግዚኣብሔር ይመስገን። ክብሪ ኩሉ፣ ክብሪ ኩሉ እግዚኣብሔር ዝተባረኸ ይኹን። ኣብ ነገርና ኩሉ፣ ኣብ ምጥዓይና፣ ኣብ ምሕማምና፣ ኣብ ምርካብና፣ ኣብ ምስኣንና፣ ብነገር ኩሉ ክንሓልፍ ከለና ክብሪ ኩሉ ንዕኡ ይኹን። ክትጥዒ ከለኻ በቃ ድጭ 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 ትብል፣ ወይ ኣምላኽ ይመስገን ጽቡቕ ኣለኹ ሎምስ በቃ ጥዕየ። ክትሓምም ከለኻ እንድዒ ሎምስ በቃ እንታይ ከም ዝኾንኩ ከም ዝኾነ። እዋ እግዚኣብሔር ይመስገን በቲ ንሱ ዝሃበኒ ጸጋ ይመላለስ ኣለኹ። ዳትስ ኢት። ስጋና ይሓምም እምበር መንፈስና ኣይሓምምን እዩ። እግዚኣብሔር ዝተባረኸ ይኹን። መንፈስ ክሳዕ ዘይሓመመ ድማ መንፈስ ክንንቀሳቐስ ይግብኣና እዩ። እግዚኣብሔር ይመስገን። ሃሌሉያ። እግዚኣብሔር እንታይ ኢልዎ? መንፈስ እዩ። እቶም ዘገልግልዎ ድማ ብመንፈስ ክኾኑ ይግብኦም እዩ። ኩሉ ግዜ መንፈስና ሓሚሙ ይፈልጥን እዩ መንፈስና። ንሕና ኢና ባዕልና ነሕምሞ። ስጋ ተሓሚሙ ከምቲ ስጋ ቴክ ኬር ክንገብሮ ዘለና ንግበሮ። በቃ መንፈስ ኣይሓምምን እዩ። ኣይነሕምሞ፣ ኣይንወሳስኮ ምስቲ ስጋ። ምኽንያቱ እቲ ናይ ውሽጢ መንፈስና ምስቲ ስጋ እንታይ እዩ? ዝጻረር እዩ። እቲ ስጋ ድማ ነቲ መንፈስ እንታይ ይገብሮ እዩ? ይጻረሮ እዩ። ኣብ ቀዳማይ ጴጥሮስ ምዕራፍ 2 ፍቕዲ 12 ከምዚ ዝብል ቃል ኣሎ። ቀዳማይ ጴጥሮስ ምዕራፍ 2 ፍቕዲ 12፣ እቶም ከም ገበርቲ እከይ ገይሮም ዝሓምዩኹም ዘለዉ ንሰናይ ግብርኹም ሪኦም በታ መዓልቲ ሓተታ፣ በታ መዓልቲ ጎይታ ንኣምላኽ ምእንቲ ከመስግንዎ ኣብ ማእኸል ኣህዛብ ኣካይዳኹም ኣጸብቑ። እግዚኣብሔር ይባረኽ። ሎሚ እዩ፣ ሕጂ እዩ ኣካይዳና፣ ኣዘራርባና፣ መገድና ነቋምቶ ዘለና ኩሉ መዓስ እዩ? ሕጂ። ሕጂ። ከመይ ኣታ ናይ ምድሓን መዓልቲ ሕጂ እያ ትብል ቃል ተሐጉሰና። እሞ ጨው ምዃን መዓልቲ ድማ ሕጂ። ብርሃን ምዃን መዓልቲ ድማ ሕጂ። መገድኻ ምጽባቕ ማለት ድማ ሕጂ። ኣብ ቅድሚ ኣህዛብ ብርሃን ኮንካ ምግላጽ ማለት ሕጂ እዩ። ከም ዝጥዕመና ኣይንግበሮ ናይ እግዚኣብሔር ቃል። ከምቲ ንሱ ዝደለዮን ከምቲ ንሱ ክኸውን ዝመረጾን ኮይንና ክንመላለስ ይግብኣና እዩ። ኣብ ቲቶስ ምዕራፍ 2፣ ቲቶስ ምዕራፍ 2 ካብ 7 ክሳዕ 8 ዘሎ ቃል ከምዚ ኢሉ ኣሎ። ቲቶስ ምዕራፍ 2 ካብ 7 ክሳዕ 8። ካብቶም ተቐናቐንቲ ሓደ እኳ ብዛዕባና ዝብሎ ክፉእ ነገር ስኢኑ ምእንቲ ክሓፍርሲ፣ ስለዚ ንዓለም እንታይ ኢና ንገብራ ዘለና? ብቓልና ዘይኮነ በቲ ንገብሮ መንፈሳዊ ዝኾነ ምንቅስቓስና እንታይ ንገብራ? ነሕፍራ ኣለና። ክነሕፍራ ማለት በቃ ክነፃረፋ ክነቋየቋ ኣይኮነን፣ ግን በቲ ንገብሮ መንፈሳዊ ዝኾነ ዕብየትና፣ በቲ ማቹር ዝኾነ ኣረኣእያናን ኣመላልሳናን ሲ እንታይ ንገብራ? ካብቶም ተቐናቐንቲ ሓደ እኳ ብዛዕባና ዝብሎ ክፉእ ነገር ስኢኑ ምእንቲ ክሓፍርሲ ብንጹህ ትምህርቲ ብምርዛን መንቅብ ብዘይብሉ ጥዑይ ዘረባ ንሰናይ ግብሪ ዘበለ ርእስኻ እንታይ ግበር? ኣርኣያ ግበር። ኣርኣያ ግበር ማለት ድማ ንድሕሪ ጽባሕ ንዓመታ ንገለ ኣይኮነን። ሕጂ ንደቅና ኣርኣያ ንኾኖም። ሕጂ ገና ብሕልፊ ብዙሓት ኣለኽን ቆልዑ ንኣሽቱ ዘለውኽን ኮስኩስኦም ብናይ ጎይታ ቃል። ንስኻትክን እንዳተሰራሕኽን ንዕኦም ድማ እንዳሰራሕኩም ልክዕ ካባኻትክን እዮም ዝወስዱ። ንስኻትክን መስትያት ናይ ደቅኽን ኢኽን። ዝገበርክን እዮም ዝገብሩ። ጎይታ ባረኽ። ሓደ ቃል ኣንቢብና ክንውድእ ኢና። ጎይታ ዝተባረኸ ይኹን። ስለዚ እግዚኣብሔር ምስ ኣምላኽ ምንባር ተዘይፈቲና፣ ጨው ብርሃን ክንከውን ተዘይደሊና ግና ምናልባት ንኻልኦት ዕንቅፋት ከይንኸውን ንጠንቀቕ። ክንከውን ተዘይደሊና ኣይንኹን፣ ኣይንኹን፣ ንግደፎ። ንኻልኦት ግን ዕንቅፋት ከይንኸውን፣ ንኻልኦት ናብ ጎይታ ክመፁ ዝደልዩ ሰባት ግን ከይንኽልክሎም ንጠንቀቕ። ጨው ምድሪ ኢኹም፣ ብርሃን ዓለም ኢኹም ኢሉና ኣሎ። ድሕር ተቐቢልናዮ ኣሜን ኢልና ንቀበሎ። ከምቲ ዓርኪ ልበይ ዝበልናዮ ቃላቱ ድማ ዓርኪ ልብና ኮይኑ ምሳና ተተሓሒዙ ኮኔክትድ ኮይንና ምስቲ ቃል ኣምላኽ ንመላለስ። ኣነ ሕራይ ኣይብለካን እየ፣ ሓደ ሓደ ግዜ ጨው ክኸውን እየ፣ ሓደ ሓደ ግዜ ብርሃን ክኸውን እየ፣ ክጥዕመኒ ከሎ እየ ከምዚ ዝኾን ኢልና ግን ንብዙሓት ናብ ጎይታ፣ ንጎይታ ክርእይዎ ዝደልዩ ሰባት ዕንቅፋት ሓፁር ምእንቲ ከይንኸውን እንታይ ኢልዎም ነቶም ፈሪሳውያን? ንርእሲኹም ኣይትኣትዉ፣ ነቶም ክኣትዉ ዝደልዩ ድማ ኣይተእትዉ። በቃ ዓሪድና ከይንህሉ ከምዚ በቃ ንሕና እንዳበራህና ንኺድ፣ ንሳቶም ድማ ምእንቲ ክስዕቡና። እግዚኣብሔር ይባረኽ። ኣብ ማቴዎስ ኩልና ንፈልጦ ቃል እዩ። ማቴዎስ 28 29 ክሳዕ መጨረሻ ምድሪ ኣነ ምሳኻትኩም። በይንና ከይመስለና፣ በይንና ኣይኮናን ጨው ንኸውን፣ በይንና ኣይኮናን ብርሃን ንኸውን። ናይቲ ጨዋም ዝኾነ ላዛ ዝመልኦ ቃላቱ የሱስ ክርስቶስ፣ ናይቲ ብርሃን ዓለም ዝኾነ የሱስ ክርስቶስ ኣካሉ ናቱ መዋርስቱ ምስኡ ክንነብር ዝፈተወና ዘይንበቅዕ ዲዘርቭ ዘይንገብሮ ክነስናስ በቃ ኣብ ደንብኡ ክንኣቱ ፈትዩ። ሓንቲ መዓልቲ ንጎይታ ከምቲ ኣነ ዝስዕበካ ዘለኹስ ካልኦት ድማ ክስዕባኻ ኢለ ይብል ነይረ። እታ ካልኣይቲ ዝደልያ ነገር እንተሃለወት እንታይ እያ? ገጹ ምርኣዩ። ኣብዚ ምድሪ ምንባረይ ገጹ ዘየርእየኒ እንድሕር ደኣ ኮይኑ እዚ ውርደት እዩ ንዓይ፣ እዚ ሕፍረት እዩ ንዓይ። በቃ እዚ ብቓሉ ምልጋጽ እዩ ንዓይ። ኣብዚ ምድሪ እዚ ከለኹ እያ ነብሰይ ዝፈርዳ ዘለኹ። ድሕሪ እዚ ቃል እዚ ዝብሎ ዘለኹ ወይ ዝሰብኮ ዘለኹ ወይ ዝምህሮ ዘለኹ ኣብ ህይወተይ ዘይገብሮ ኮይነ ንእግዚኣብሔር እንዳተላገጽኩሉ ስለ ዘለኹ ገጹ ይርእኒ። ገጹ ክርኢ ግን እደሊ እየ። ዋው፣ ገጹ ከመይ ከም ዝኾነ እኮ ኣይንፈልጦን ኢና። ስእሊ እኮ ኣይኮነን የሱስ ክርስቶስ። It's not a picture፣ መንፈስ እዩ። ኣብ ልብና ሓዲሩ ኣሎ፣ ኣብ ውሽጥና ኣሎ፣ ምሳና ኣሎ። እሱ መንፈስ እዩ። ገጹ ብዘንጸባርቕ ክንሪኦ፣ ብብርሃኑ ብርሃን ክንርኢ፣ ደጌታት መንግስተ ሰማያት ተኸፊቱ፣ ኣቲ ብርኽቲ ጓለይ እተዊ ናብቲ ናይ ዘለኣለም ዕረፍትኺ ክብለና፣ ነዚ ጥራሕ ንጽማእ። ነዚ ጥራሕ ጽምእ ኣሕዋተይ። ኩሉ ሓላፊ እዩ፣ ኩሉ ድማ ናይ ከንቱነት ከንቱ እዩ። የሱስ ክርስቶስ ግን ንዘለኣለም ህያው እዩ። የሱስ ኣብ ልዕሊ ኩሉ ጎይታን ኣምላኽን እዩ። እታ መዝሙር እንዳዘመርና ክንጽሊ ኢና።